ስማዕ ኣለኹ ድየ? ስማዕ ኣለኹ። ብርሃነ ካሳ ስራሕ እኮ ኣለና እዩ። ደርፊ ክንደጋግም ኣይኮናን። ኣብ ዩቱብ ኣለካ ካብ ሕጂ። ኦኬ፣ እንቋዕ ደሓን መጻኻ ክቡር ጋሻና። እቲ መደብ ዝመርሖ ሓይሊ መንእሰይ እዩ። ግን ሓንቲ የቐንየለይ ኢለ ክወርድ ስለ ዝደለኹ እየ። የቐንየልና እቶም ኣብ ፌስቡክ ትከታተሉና ዘለኹም፣ ከምኡ እውን ኣብ ፌስቡክ ተመሓላልፎ ዘለኹም ሕድሪ ጀጋኑ ሜድያ ወርቂ፣ ከምኡ እውን ስኒትና። ኣሕዋት ኣብ ፌስቡክን ኣብ ሩም ዘለኹም ኩልኹም፣ ንእዝኒ ዝኾነ ይኹን ሰብ ሕብረተሰብ ኣብ ኤርትራ ዘለኹም ዋላ ኣብ ደገ ከሎ ምእንታን ክበፅሕ ኩልና ሸር ኣይንሕመቕ። እቲ ቃልሲ ቃልሲ ናይ ሓባር እዩ፣ ኢደ ኢደ ኢልና ሸር እንድሕር ኢልና ኣብ እዝኒ ኩሉ ሓደ ክበፅሕ ይኽእል እዩ። ካብኡ እኒኦ ተበግሶ ክገብር ይኽእል እዩ ህዝቢ ኤሪትራ። እሞኒ ናባኻ መድረኽ ሓይሊ መንእሰይ ሓወይ ማይክ ፍሪ። ታንክ ዩ ሓድነትና። ስማዕ ዘለኹ ክቡራት ኣሕዋት፣ ሰላም ሰላም ገዛና። ስማዕ ኣለኹ ዋላ ትርብሸኩም ኣላ እዛ ማይክ? ስማዕ ኣለኹ ዶ? ኦኬ፣ ታንክ ዩ ሓድነትና። ታንክ ዩ ኣልፍ። ናይስ ዲስካሽን ነይሩ። ኣብ መጠረሽታ እኮ ናይ ማንዴላ ከምዚ ጽቡቕ ኮንክሬት ዝኾነ ክስታይ ኣቕሪቡ ንጹር። ታንክ ዩ። ካልእ ግዜ ቀጽልዋ ኢኹም። ሰላም ከኣ ብፌስቡክ ትከታተሉና ዘለኹም፣ ብመስኮታት ናይ ስኒትና.com፣ ኣትሪያን ኔትወርክ ወይ ኣን ኔትወርክ፣ ሜድያ ኔትወርክ፣ ከምኡ እውን ብናይ ሕድሪ ጀጋኑና ፌስቡክ ላይቭ ትከታተልዎ ዘለኹም ሰላም። ክቡር ጋሻና፣ ናይ ሎሚ ጋሻ ቀሪብናልኩም ዘለና ግርማይ ጉርጃ ኣስፍሃ እዩ። እንቋዕ ደሓን መጻኻ ክብለካ ክቡር ጋሻና ብሽመይን ብሽም ሕድሪ ጀጋኑናን ኣመሓደርትናን ከምኡ እውን ብተሳተፍቲ ናይዚ ገዛን ተኸታተልትናን እንቋዕ ደሓን መጻእካ ክብለካ። ኢድካ እንተልዒልካ ምሳና ህላው ከም ዘለኻ መታን ክርኢ ኢድካ ሓፍ ተቢልካ ክቡር ጋሻና ግርማይ ጉርጃ ኣስፍሃ። ናይ ሎሚ ሒዙልና ዘሎ መጺኡ ዘሎ ኣርእስቲ፣ ዕላማ ደንበ ፍትሒ ንምትካእ ዲሞክራሲ ዶ ንምህሳስ ታሪኽ ቃልሲ ህዝቢ ኤርትራ እያ ትብል ሓያል ሕቶ። ክደግመልኩም እየ፣ ኣርእስቲ ናይ ጋሻና ሎማዓንቲ ሒዙልኩም መጺኡ ዘሎ ዕላማ ደንበ ፍትሒ ንምትካል ዲሞክራሲ ዶ ንምህሳስ ታሪኽ ቃልሲ ህዝቢ ኤርትራ። እንቋዕ መጻኻ ክቡር ጋሻና፣ ደጊመ ሰላም ክብለካ ኣፍቅደለይ። ከምቲ ኩሉ ሻዕ ንገብሮ፣ ገለ ዘይፈልጡና ሓደሽቲ ተኸታተልቲ እውን ክህልዉ ስለ ዝኽእሉ፣ እታ ሽምካ እኮ ጠቒሰያ ኣለኹ። ኣሕጽር ኣቢልካ ድሕሪ ባይታኻን ከምኡ እውን ነቲ ሒዝካዮ መጺኻ ዘለኻ ኣርእስቲ ብስፍሕ ዝበለ እታኻ ገድፈልካ። ደጊመ እውን እንቋዕ ደሓን መጻእካ ክቡር ጋሻና ግርማይ ጉርጃ ኣስፍሃ። ኦኬ፣ ሰላም፣ እስማዕ ኣለኹ ድየ? ኦኬ፣ የቐንየለይ። መጀመርያ ይቕሬታ እየ ዝብል፣ ከምቲ ኣቐዲመ ዝበልክዎ፣ ይቕሬታ ኣብ መስመር ንምእታው ሽግር ነይሩ። እታ ናይ ፓልቶክ ቴክኒክ ጸገም ኣጋጢማትኒ፣ ኣብ ሰዓተይ ዘይምጅማረይ ነዚ ገዛን ናይዚ ገዛ ተኸታተልትን ናይ ልቢ ይቕሬታ። ኣነ ስመይ ከምቲ ክገልጽዎ ዝጸንሑ ክቡራት ኣሕዋት ናይዚ ገዛ፣ ግርማይ ጉርጃ ኣስፍሃ ይበሃል። ኣብ ወረዳ ደቂ ቦኽሪ ዓዲ በጊዖ ዝበሃል ዓዲ ዓደይ፣ ኣብ ኩዳን ባሻ ዝበሃል ዓዲ ከዓ ተወሊደ ዓብየ። ምናልባት ነቲ ሰብ ከይተሓዋወሶ ነቲ ዝፈልጠኒ፣ ዜጋ ሃገራዊ ግቡኣይ ኣብ ኤርትራ ፈጺመ ሓሙሻይ ዙርያ እየ ከይደ። ኣብ ኤርትራ ሰለስተ ወራራት እውን ነይረ። ከም ኩሉ ዜጋ እውን ናብ ስደት ኣምሪሐ ኣብ እስራኤል ይቕመጥ ኣለኹ። ኣብ እስራኤል ከዓ ኣባል ደንበ ፍትሒ ሓድነት ኤርትራውያን ንፍትሒ እየ። ከም ኩሉ ኤርትራዊ ከዓ ኣብ ስደት ኣብ እስራኤል ይነብር ኣለኹ። ንድሕረ ባይታ ዝምልከት እዚ እዩ። ናብታ ሕቶ ክኣቱ ግን ንሕና ከም ደላይ ፍትሒ፣ ኣነ ከም ካልኦት ብጾተይን፣ ምትካል ዲሞክራሲያዊ ስርዓት ዶስ ምህሳስ ቃልሲ ህዝቢ ኤርትራ ዝብል ኣርእስቲ ናይ ብሓቂ ሰፊሕ እዩ። ብናተይ ዓቕሚ እውን ኩሉ ክበጽሖ ኣይብልን እየ። ኣነ ግን እቲ ዝርዳእኒ ሓሳበይ ከፍስስ እየ። ንሕና ከም ኤርትራውያን ነየነይቲ ኤርትራን ነየናይ ኤርትራውን ኢና ንርኢ? ነየናይ ኤርትራዊ ባህልን ሕግን ኢና ንርኢ? እንታይ እዩ መሰረትና ከም ኤርትራውያን ኢልካ ናብ ድሕሪት ተመሊስካ ኣፍልጦ እዩ ዘድሊ። ኣነ ንኤርትራ ዲሞክራሲያዊት ሃገር ክገብራ እየ እንተልካ ኣመጻጽኣ ኤርትራ መን እያ፣ መን እዮም ኣምጺኦማ ዝብል ሕሉፍ ታሪኽና ኣሎ። ከም ደላይ ፍትሒ ንነብስኻ ክትፅዋዕ ተኾንካ ነየናይ ፍትሓዊ ኢኻ ክትደሊ ዘለኻ እውን ኣብዚ ምሕሳብ ከድልየና እዩ። ንሕና ከም ኤርትራውያን ብዙሓት ገዛእቲ ዝተደራረቡ ዝደርዑና ክንደይ ጭቆና ዘሕለፍና ህዝቢ ኢና። ነዚ ጭቆና እዚ ንምቕንጣጥ ኢሎም ትምህርቶም ገዲፎም ማሙቕ ገዝኦም ገዲፎም ናብ ቃልሲ ዝወያታትና ካብ መጀመርያ ኣትሒዙ ስጋብ መወዳእታ ምፅራግ ናይ ደርጊ ብቐሊል ዋጋ ዝረአ ኣይኮነን። ህዝቢ ኤርትራ ታሪክ ኣለዎ፣ ብልቢ ታሪክ ኣለዎ። ካልኦት ኣህዛብ ክትንትንዎ ከለዎ ዋላ ትግረምኻ። ንሕና ነናእሶ ታሪክ ኣሎ። ደላይ ፍትሒ እንዳበልካ ነብስኻ ከም ደላይ ፍትሒ እንዳፀዋዕኻ ተፀጊዕኻ ስም ደለይቲ ፍትሒ ምብላል ኣሎ። ከምኡ ዓይነት ዝሓስቡ ደለይቲ ፍትሒ ኢና ዝብሉ ከምኡ ዝመስሎም እውን ኣለዉ። እቲ ንታሪክ ህዝቢ ኤርትራ ክህስስ ኢሉ ዝኸይድ ደላይ ፍትሕን ናይ ብሓቂ እቲ ንታሪክ ህዝቢ ኤርትራ ዓቂቡ ናይ ብሓቂ ፍትሓዊት ኤርትራ ዘድልዮ ዝደሊ ዘሎ ሰብ እውን ከፋፊልና ክንሪኦም መልእኽተይ ከመሓላልፍ ዝደሊ። ንሕና ካብ ቃልሲ እዚ ታሪክ እዚ ዓብዪ ታሪክ እዩ። እንተተኻኢሉ ብታሪክ ተመራሚርካ ክስነድ እውን ይግብኦ። ዝነቐፀት ኮረንሾ ሓንቲ መዓልቲ ይበልዕ ሓንቲ መዓልቲ ዘይበልዕ ዘይድየብ ጎቦ ብእግሩ ደይቡ ንነፋሪትን ታንክን ዝሓዙ ብኻላሽን ገጢሙ ንሃገር ከምፃልካ ዝኸኣለ ስዉእ ትፀርፍ ተኾንካ፣ ንሃገር ከምፃልካ ዝኸኣለ ተጋዳላይ ትፀርፍ ተኾንካ፣ ነየነይቲ ፍትሓዊት ኢኻ ክትተኽለልና ትደሊ ዘለኻ ክትብሎ ትኽእል ኢኻ ንሓደ ደላይ ፍትሒ። ኣነ ከም ግርማይ ደላይ ፍትሒ ኮይነ ነዚ ሕሉፍ ታሪክ ህዝቢ ኤርትራ እንዳበለልኩ እንተ ደኣ ኮይነ ፍትሒ ከምፅእ፣ ነየናይ ፍትሒ? ሕጂ ፍትሒ ዝገብር ዘየለኹ ንመዓስ? ነቲ ሃገር ነፃ ከውፅእ ኢሉ ከምዚ ኣነ ኣብ ስደት ዝነብሮ ዘለኹ ስደት ገዲፉ ናብ ሰውራ ተፀንቢሩ ሓርነት ኤርትራ ዘምፀአን ከምፅእ ኢሉ ዝተሰወአን እንዳፀረፍካ ፍትሒ ከተንግስ? ነቲ ዕድሚኡ ሙሉእ ካልእ ቁሊሕሊሕ ከይበለ ምእንቲ ሃገር ዕድሚኡ ዘሕለፎ ሰብ እንዳናኣስካ ታሪኹ እንዳጓሓፍካ ታሪክ ክሰርሕ ብየናይ መለክዒ? ኣነ ቆሪፀ ነባሓጎይ ቆሪፀ ፍሉይ ሰብ ጎብለል ታሪክ ክኸውን እየ እንተኢለ ኣብኣ ኢኻ ትሕነቕ። ወዲ መን ኢኻ ምስ መፀ ታሪክ ክሰርሕ ናይ መተካእታ ታሪክ ብዙሕ ኢኻ ትሰምዕ። ገለ ዋላ ሓንቲ መን እያ ጀብሃ ዘይፈልጥ ታሪክ ጀብሃ የናእስ፣ መን እያ ህዝባዊ ግንባር ዘይፈልጥ ታሪክ ህዝባዊ ግንባር የናእስ። እዚ ግን ታሪክ ህዝቢ ኤርትራ እዩ። ብዝተፈላለየ መንገዲ እቲ ሓደ ክስዕር እቲ ሓደ ክሰዓር ይከኣል እዩ። እዚ ብምሉኡ ዝኸደ ጉዕዞ ካብ መጀመርያ ስጋብ መወዳእታ ታሪክና እዩ። ነዚ ታሪክ እዚ ዘናእስ ሰብ ተቃዋማይ የበልካ ደላይ ፍትሒ የበልካ ብመትከል ክንቃወሞ እዩ ዘለና ከም ኤርትራውያን። መወዳእታ ኣነ ሃገራዊ ኣገልግሎት ነይረ፣ ዋርሳይስ ሸፋቱ እንዳነበርኩም ኣገልገልቲ ሽፍታ እየ ክመፅእ። መን ዳ እዩ ታሪክ ዘለዎ ኣብ ኤርትራ? ንህዝቢ ኤርትራስ ንታሪኹ ሽፍትነት እዩ ነይሩ፣ ዕውልና እዩ ነይሩ፣ ስርቂ እዩ ነይሩ ኢልካ እንድሕር ገሊፅካሉስ ነየነይቲ ፍትሒ ኢኻ ተምፃሉ ዘለኻ? ኣደይ ትቕበለኒ። ኣነ ደላይ ፍትሒ ኮይነ ሓወይ ዝተሰወአ ኣሎ፣ ኣብ 84 ዝተሰወአ ማሕረ ሓወይስ ክሽፍቲ ተሰዊኡ ተኢለ ወደይ ንኻይላ ምሒላ ከም ትገድፈኒ እየ ዝፈልጥ። ምክንያቱ ታሪኻ እየ ዝብል ዘላ ዘለኹ፣ ታሪክ ወዳ እየ ዝድምስስ ዘለኹ። ከምኡ ይነበረ። ንደርጊ ትፈልጦ እያ፣ ኣጥዋት ኣዴታትና ክቆርፅ። ብሓቂ ታሪክ ናይ ኤርትራ ይፈልጥ ድዩ? ካልእ ብዙሕ ከይተንተንኩ እስኪ ታሪክ ማርያ ጸላም ይፈልጥ ድዩ? ዋላ ጽንሕ ኢሎም ጎደላይ ፍትሒ እንዳበሉ ደርጊ ሕሸና ዝብሉ እንኮ ክንሰምዕ ኢና። ትሰምዕ ኸውን ሓደ ሓደ ግዜ ከምኡ ትብላ፣ ደርጊ ሕሸና እዩ ንዓና። ንዓና ዝሕሸና ኤርትራ ናይ ኤርትራውያን ብኤርትራውያን ትመሓደር ዲሞክራሲያዊት ኤርትራ እያ ትሕሸና። ኣብ ኤርትራ ፍትሒ ኣሎ ዶ? ኣብዚ ሕጂ ግዜ ታሪክ ህዝቢ ኤርትራን ፈላሊና ንሪኦ የለና ጠቕላላ። መን ኢኻ ንታሪኽ ህዝቢ ኤርትራ ክትጸርፍ ግርማይ እንተተባሂለ እስኪ? ናይ ብሓቂ ሽግር ኣሎ ኣብ ዓደይ እንዳበልኩ ኣብ ስደት ዝነብር ዘለኹ፣ ነቲ ሽግር ዓደይ ክቕንጥጥ ኢሉ ከምዚ ኣቐዲመ ዝገለጽክዎ ስደት ገዲፉ ዝኸደ፣ ማሙቕ ገዝኡ ገዲፉ ዝኸደ፣ ኣቦኡን ኣዲኡን ደቂ 60 ደቂ 70 በጺሖም ከለዉ ኣብ ገዛ ኣላይ ዘይብሎም ሓደ ውላዶም ከይዱ ዝጠፈ፣ እዚ ታሪኽኩም እዚ ዋጋ ዘይነበሮ እዩ፣ ዋላ ሓንቲ ቫልዩ ኣየድልዮን እዩ ኢልካ ድኻ ፍትሒ ከነምጻሎም ንደሊ ዘለና? ናይ ብሓቂ ፈላሊና ጽባሕ ንግሆ ታሪኽና ክህስስ፣ መበቆልና ከጥፍእ ዝኽእል ደንበ ፍትሒ ደገፍቲ ክንከውን እውን ኣነ ምርጫ ኣይኮነን። ደላይ ፍትሒ ስለ ዝኾንኩ፣ ሰብ ክድግፈኒ ስለ ዘለዎ፣ ክስዕበኒ ስለ ዘለዎ፣ ደላይ ፍትሒ እየ እንዳበልካ ታሪኽ ህዝቢ ኤርትራ እንዳሃሰስካ ከይተደገፈ ክተርፍ ኣለዎ። ከምዚ ዝበለ ብትሪ ኢና ክንቃወሞ ዘለና። ነቲ ዝቃወም እየ ዝብል ክንቃወሞ ኣለና። ብቻ ዳ ይቃወም እምበር ታሪኽናስ ዋላ ይህሰስ ዝበሃል የለን። ብቻ ዳ ንህግደፍ ይቃወም እምበር ታሪኽና፣ ሕሉፍ ታሪኽ ህዝቢ ኤርትራ ይህሰስ ዝብል ሰብ ኣነ ከም ሰብ ብትሪ ይቃወሞ። እንታይ ኢኻ ጌርካ፣ እንታይ ኢኻ ኣበርኪትካላ ንኤርትራ ንሕሉፍ ታሪኽ ህዝቢ ኤርትራ ትድምስስ? ዲሞክራሲያዊ ስርዓት ክትተክል እዚ ናይ ብሓቂ ድዩ ታሪኽ ህዝብኻ ዲኻ ትህስስ ዘለካስ ንዑ እንዳዓቀብካ ኢኻ ዲሞክራሲያዊ ስርዓት ክትተክል ዘለካ? ናይ ብልቢ ሓደ ሓደ ግዜ ናይ ብሓቂ ኤርትራዊ ድዩ ትብሎ ሰብ ኣሎ። ስዋኣት ሸፋቱ እዮም ነሮም ትሰምዕ። እዋ፣ በየናይ መለክዒ ንሃገር ኢሉ ዝስዋእ ሰብ ሽፍታ ተባሂሉ ይፅዋዕ? ሽፍታ እኮ እቲ ሓንቲ ፅቡቕቲ ካምቻ ጌርካ መፂኻ ንዓ ኣሕዲጉ ቀንጢጡ ዝሰደካ እዩ። ኣብ ጫካ በረኻ ፀኒሑ ኣበይ እዩ ተራእዩ ህዝብን ሃገርን ዝድግፎ ተቓላሳይ ሽፍታ ተባሂሉ ዝፅዋዕ? በየናይ ታሪኽ ኣበይ እዩ ተሰሚዑ? መለክዒ ናይ ሽፍታ ኸ ናይ ብሓቂ ንሱ ድዩ? ሕጂ ኣነ ካብቲ ርእስቲ ምናልባት ከየውፃእኩም፣ ዕላማ ፍትሒ፣ ነቶም ደንበ ፍትሒ ኣነ ፈላልየ ዝሪኦ። ንሕና ከም ቻርተር ንዕላማን መትከልን ህዝቢ ኤርትራ ዝሓለፈ ቃልሲ ብምሉእ ነኽብር፣ ንዕኡ ዘኽብር ሰብ ኢና ኸዓ ትሕዝቶ ክነኽብረሉ ንኽእል። ዋላ ኣነ ናብዚ ሩም እዚ ክዕደም ከለኹ እንታይ እዩ እቲ ዕላማ? ከምዚኦም ንታሪኽ ህዝቢ ኤርትራ ዝህስሱ ዲሞክራሲ ክንተክል ኢና እንዳበሉ ሓሳባት ዘለዎም ከይከውን ከምኡ ይኮናን ምስ በሉኒ ናብዚ መደብ እዚ ኣነ ሓሳበይ ክገልፅ ንዕድመ ፈቃደኛ ኮይነ። ታሪኽ ህዝቢ ኤርትራ ንዘለኣለም ክነብር እዩ። ታሪኽ እውን ኣብ ዓለም ዝተሰነደ ታሪኽ እዩ። ዝተሳዕረ ፀላኢ ዝኣመነሉ ታሪኽ፣ እቲ ወለድኻ ዝሰርሕዎ ታሪኽ ዝኽሕድ ወለዶ ናይ ብሓቂ ደላይ ፍትሒ ክትብሎ ኣይትኽእልን። ኣነ መብዛሕትኡ ኣነ ምቁንፃብ ንደለይቲ ፍትሒ ዘይኮነ፣ መብዛሕትኡ ደንበ ፍትሒ ዝተዓዘብክዎ ምህሳስ ታሪኽ ህዝቢ ኤርትራ እዩ። ንናይ ፍትሒ ኢኻ ከተምፅእ ተራኢኻ ስለ ዝፀረፍካ ንታሪኽ ህዝቢ ኤርትራ፣ ንሰውራ ኤርትራ ስለ ዝፀረፍካ ካብ መጀመርትኡ ስጋብ መወዳእትኡ፣ እዚ ድቲ ምስራሕ ታሪኽ ወይ ድማ ምምላስ ዲሞክራሲ ኣይኮነን፣ ኣይርዳእንን፣ ከምኡ ኣይኮነን። ናይ ብሓቂ ታሪኽ ዝሰርሕ ሰብ ታሪኽ እዩ ዝዕቅብ። ወለድና ክምስሉ እስኪ ኣርሓ ዝኸውንስ ኣርሓ ይልሕስ ይብሉ። ኣና ነቶም ዝረግፁና ዘለዉ ንልሓሶም ማለት ኣይኮንኩን፣ ከምኡ ከይትርጉም። ነቲኦም ጅግንነት ዝሰርሑ ታሪኾም ሃሲስና ዲሞክራሲ ክንተክል ኢና ኢልና ኣይንሓሱ፣ ሰብ ኣይነጣዕ። ህዝቢ ዝታለል የለን። ሎሚ ህዝቢ ኤርትራ ነዚ ታሪኽ እዚ ዕድሚኡ ሙሉእ ኣንቢብዎ ባዕሉ እዩ ሰሪሕዎ። ህዝቢ ኤርትራ ውልቀ ሰባት ዝሰርሕዎ ኣይኮነን። ህዝቢ ኤርትራ ዘይደገፎ ስርዓት ይኹን ውድብ ዝዕወት ነይሩ ተዝኸውን እቶም ክገዝእዎ ኢሎም ንህዝቢ ኤርትራ ዝኣተው ክነብሩ ምኽኣሉ። ህዝቢ ኤርትራ ዝደገፎ ስርዓት እዩ ክዕወት ክኢሉ። ህዝቢ ኤርትራ እዩ ነቲ ዓወት ኣምፂዎ። ግን ድሕሪኡ እንታይ ገይሩ እንተኢልና ንሰማማዕ። ድሕሪኡ ረጊፁና፣ ፍትሒ የለን ኣብ ዓድና። ፍትሒ ከተምፅእ ትኾንካ ግን ታሪኽካ ኣይኮንካን ትህስስ። ታሪኽና ይዕቀብ፣ ፍሉይ ታሪኽ ኣለና። እቲ ፍሉይ ታሪኽ ከዓ ብጅግንነት፣ ብሓድነት ንሃገርካ ምሕላፍ፣ ጉዳይ ሃገርካ ቀዳምነት ምስራዕ፣ ህዝብን ውድብን ብሓባር ኮንካ ጸላኢኻ ምጽራግ እዩ። ነዚ ዝገበረ ህዝቢ ግን ኢዱ ተፈዲዶ ኣይተፈድየን። ኣብዚ ኣይሰማማዕ። እዚ ዘሎ ስርዓት ሕግን ኣቃውማን ናይ ስርዓት ኣለዉ የብሉን። ነዚ ክንኣልዮ ተኮይንና ኸ ስዋኣትና ክቆናጸቡ፣ ዝሓለፈ ታሪክ ህዝቢ ኤርትራ ክቆናጸብ ድዩ ዘሎ? ታሪክ ህዝቢ ኤርትራ ማለት እኮ ካብ ኣመጻጽኣ ህዝቢ ኤርትራ፣ ካብ ባህሉ ትሒዝካ ነቲ ቃልሲ ዝገበሮ ታሪክ ብምሉእ ታሪክ ህዝቢ ኤርትራ። ነዚ ታሪክ እዚ እንዳበለልካ፣ በብወገኑ እንዳቆናጨልካ ዲሞክራሲ ክተክል እየ ዝብል ግን፣ እዚ ደላይ ፍትሒ ወይ ድማ ተኻሊ ዲሞክራሲ ዘይኮነ ኣህሳሲ ታሪክና እዩ እየ ዝብል። ናይ ብሓቂ ከምዚ ዓይነት ክንርኢ ከለና እውን ክንቃወም እዩ ዝግባኣና። ብተሪር ክንቃወም እዩ ዘለና። ታሪክ ናይ ህዝቢ ናብ ጓሓፍ እንዳደበኻ ታሪክ ክሰርሕ ተበልካ ንነብስኻ ትሕስዋ፣ ንህዝቢ ትሕስዋ ኢኻ ዘለኻ። ዝሕሱ ሰብ ከዓ ክንቅበሎ የብልና። ስርዓት እኮ ሕስወና ስለ ዝነበረ ኢና ንቃወሞ ዘለና። እንታይ ኮይንና ኢና ንሕና ሕጂ ንሕሱ? ዝሕስወካ ሰብ ከዓ ታሪክ ክሰርሕ፣ ዲሞክራሲ ክተክል ኣይትፅበዮን ኢኻ። ስለዚ ታሪክ ህዝቢ ኤርትራ ማለት ምህሳስ ታሪኸይ ስለ ዝኾነ ኣነ ነዚ ብትሪ እየ ዝቃወሞ። ኣብታ መወዳእታ ግን ናይቲ ዕላማ ደንበ ፍትሒ ንምትካል ዲሞክራሲያዊ ዶ ንምህሳስ ታሪክ ህዝቢ ኤርትራ ዝብል እቲ ክኸውን ዝግብኦ ታሪክ ህዝቢ ኤርትራ ዓቂብካ ዲሞክራሲያዊ ስርዓት ምትካል እዩ ክኸውን ዝግብኦ። ኣብ ገለገለ መብዛሕትኡ ዋላ እንተበል ንታሪክ እንዳቋሸሽካ ዝኸይድ ዘሎ መብዛሕትኡ ካብ ዲሞክራሲያዊ ስርዓት ምትካል ወፂኡ ናብ ታሪክና ናብ ምህሳስ ገፂኡ ዝኸይድ ዘሎ። ነዚ ከዓ ኩላትና ክንዕቅቦን ክንሕልዎን እዩ ዘለና። ከምዚ ኣይነበረን እንዳበልካ ዝተሰንዐ ኣብ ዘይሕጋዊ መራኸቢታት ዝተፃሕፈ ምንጩ ዘይፍለጥ እንዳኳሓሓልካ ታሪክ ህዝቢ ክትድምስስ ምውዓል ገበን እዩ። ንፅባሕ ንግሆ ናይ ታሪክ ክፀሓፈልካ ንውሉድ ወለዶኻ እውን ንዓኻ ይስነደልካ ከም ዘሎ ክትፈልጥ ኣለካ። እቲ ከምዚ ኢሉ ዲሞክራሲ ናብ ዓደይ ኢሉ ሃዲሙ ዝኸደ ኣብ እስራኤል ተሰዲዱ ዝነብር ዝነበረ እንዶ ከምዚ ተባሂሉ እዩ ክስነደለይ። ኣነ ነቲ ታሪክ ህዝቢ ኤርትራ ዝብልል ዝነበረ ተባሂሉ እዮም ዝገበለ። ስለዚ ታሪክ ናይ ሰባት እንተ ደኣ ትብል ኣሊኻ ታሪክካ እዩ ፅባሕ። እዚ ከዓ ናይ ውልቀ ሰባት እንተኮይኑ ውልቀ ሰባት እዮም ዝሓቱኻ። ታሪክ ህዝቢ ግን ብምሉእ ህዝቢ ይፎ ዝብለካ ታሪክካ እዩ ዝኸፍአ ዝኸውን ደሓር ንታሪክ ዝሰርሑ ታሪኮም ተስተኾንካ። ስለዚ ኣብ መወዳእታ መብዛሕትኡ ደንበ ፍትሒ ምስ ሓለፈ ታሪክ ክቃለስን ክህስስን እምበር ዲሞክራሲያዊ ስርዓት ክተክል ኣነ ዝረኣኽዎ የለን። እሱ መደምደምታ ኣብ መወዳእታ እታ መልሲ ጠቕሊለ ክሪኣ ከለኹ ካብቲ ዝርዝር ፀሚቐ መብዛሕትኡ ደንበ ፍትሒ ምህሳስ ታሪክ ህዝቢ ኤርትራ እምበር ዲሞክራሲያዊ ስርዓት ክተክል ንውሓት ኣለዎ ክኸይድ እዩ ትብሎ ብዘይካ ውሑዳት ገዲፍካ እቲ ዝበዝሕ ናብኡ ገፁ እዩ። እቲ ኣንፈቱ እንታይ ታሪክ ነይርና እዩ ብዘይካ ባራዩ ናይ ሓደ ውልቀ ሰብ ነይርና ዝብል እምነት ዘለዎ ደንበ ፍትሒ እዚ ምህሳስ ታሪክ ህዝቢ ኤርትራ እዩ። ንሕና ባራዩ ኮይና ኣይንፈልጥና። ንብምልኦም ባርነታት ህዝቢ ኤርትራ መኪትዎም እዩ፣ ገጢምዎም እዩ፣ ስዒርዎም እዩ ከዓ። ፈትዩ ንዓ እንካ እዛ ዓዲ እዚኣ ተረከባ ይግባኣካ እዩ፣ መሰል ርእሰ ውሳኔ ይግባኣኩም እዩ ተባሂሉ ህዝቢ ኤርትራ ተዋሂቡ ኣይፈልጥን። ብሕጂ እውን እንተኾነ ታሪኹ ዓቂቡ እዩ ነቲ ዲሞክራሲያዊ ስርዓት ክተኽሎ። እቲኦም ታሪክ ተህስሱ ዘለኹም ግን ታሪክኩም ስለ ተህስሱ ዘለኹም ታሪክና ንምዕቅ ኩላትና ኢደ ኢድካ ንበል። ነቶም ታሪክ ዘህስሱ ከዓ ኩላትና ካልና ንምዓዶም። ተማዒዱ ዘይሰምዕ ተኮይኑ እውን ክንንፅሎም ኢና፣ ክንገጥሞም ኢና እየ ዝብል። የቐንየለይ። ታንኪዩ፣ ታንኪዩ። የቐንየልና ክቡር ጋሻና ግርማይ ጉርጃ ኣስፋ። ይስማዕ ኣለኹ ክቡራት ኣሕዋት? ደሓን ኣላ ዶ ማይከይ? ትስማዕ ኣላ ኣልፍ ማይከይ ደሓን ኣላ? ኦኬ። ታንኪዩ፣ ታንኪዩ። የቐንየልና። ናብ ሕቶ ክንኣቱ ኢና። መደብ ናይ ሕቶታት ክንከይድ ኢና። ብዝተኻእለ ኣሕዋትና ሕቶኹም ጽሙቕ እንዳበልኩም ኣሕጽር ኣቢልኩም ርእይቶታት ከይሓወስኩም ብዝተኻእለ ኣይተንውሕዎ ነቲ ርእይቶ ሕቶ ንኸተረድኡ ክትብሉ። ብዝተኻእለ ንጋሻና ዳይሬክት ሕቶታትኩም ከተቕርቡ ትኽእሉ ኢኹም። ጋሻና ናብ መደብ ሕቶታት ቅድሚ ምስጋር ብወገን ሓንቲ ኣላ ትሕተት። ብገዛና፣ ህዝባዊ ግንባር ወይ ተጋድሎ ሓርነት ኤርትራ ውድባት ጥራሕ ኣይኮናን። ሰውራ እየን። ነቲ ሰውራ ዝቐለሳ እየን። ኣብ ውሽጢ እቲ ሰውራ ብዙሕ ኣርጎጽጎጻት ነይሩ ክኸውን ይኽእል እንዲ፣ ታሪኽ ዝስንዶ ጉዳይ ክኸውን እዩ። እንተኾነ ነዘን ውድባት ወይ ነዘን ሰውራ፣ ህዝብን መሪሕን ናጽነት ዝኣተዋ፣ ካብ ህዝቢ ክትንጽለን ይከኣል ድዩ? ኣብዚ እዋን እዚ ፖለቲካ ንኽትሰርሕ፣ ለውጢ ንኸተረጋግጽ ናይ ግድን ድዩ ነዚ ርድኢት እዚ ሒዝካ፣ ነዚ ዝነበረ ጉዕዞ ሰውራ ኤርትራ፣ ብመመኽነይታ ህዝባዊ ግንባር ሽፍታ ዶ ካልእ ካልእ ነቲ ገድሊ ብመሰረቱ ብሓፈሽኡ ንናጽነት ዓሊሙ ዝተቓለሰ ወይ መትከል ንናጽነት ቀዳምነት ሰሪዑ ዝተቓለሰ፣ ካብዚ ተበጊስካ ኣብዚ እዋን ዝኸይድ ዘሎ ለውጢ እንኮ ነዚ ሰውራ እዚ ካብ ህዝቢ ኤርትራ ምስ ትንጽሎ ጥራሕ እዩ ዝብል ስነ ሞጎት ኣሎ እሞ ነዚ ከመይ ትሪኦ? ይስማዕ ኣለኹ ድየ? ኦኬ፣ ይስማዕ ኣለኹ። ኣነ ነጻጺለ ኣይርእዮን እየ። ክልተ ገጻት ናይ ሓደ ሳንቲም እዩ። ካብ መጀመርትኡ ስጋብ መወዳእትኡ ሰውራ ኤርትራ ንህዝብን ሰውራን ኢልካ ፈላሊኻ ክትሪኦ ኣይትኽእልን ኢኻ። መጥቃዕቲ ክገብር ኢሉ ዝመጸ ልኡኽ ናይቲ ሰውራታት ናይ ክልቲኡ ሰውራ ክልተ ኢልና ክንብሎ ንኽእል ኢና፣ ህዝባዊ ግንባርን ጀብሃን። እዚ ሰውራታት እዚ ኣብ ህዝቢ ዝዕቆብ ነይሩ። ኣድጊ ናይ ህዝቢ፣ ገመል ናይ ህዝቢ፣ ጉልበት ናይ ህዝቢ፣ እቲ ውላድ ኣብቲ ሰውራ ዝነበረ ውላድ ናይቲ ህዝቢ። ነዚ ንክልቲኦም እንተ ደኣ ነጻጺልካዮም ለውጢ ከተምጽእ ትኽእል ኢኻ ኢልካ እንተሓሲብካ ብኸመይ? ካብ ታሪኹ፣ ካብ ውላዱ፣ ካብ ሰውርኡ ነጺልካ እንታይ ዓይነት ታሪኽ ኢና ክንሰርሓሉ? ኣቐዲመ እውን ይገልጾ ነረ። እቲ ታሪኽ ዝተሰርሐ ብምሉእ ኣብ ውሽጡ ብዙሕ ታሪኽ ክስነድ ይኽእል እዩ፣ ከምቲ ዝበልካዮ። እዚ ሰውራ እዚ ከምዚ ነይሩ፣ እዚ ሰውራ እዚ ከምዚ ነይሩ ኢልካ ታሪኽ ክትስንደሉ ትኽእል ኢኻ። ሰውራ ግን ሰውራ ህዝቢ ኤርትራ ስለ ዝነበረ፣ ነቲ ሰውራ ነጻጺልካ ካብ ህዝቢ ለውጢ ከተምጽእ ኣይትኽእልን ኢኻ። ምፍልላያት ኢኻ ተምጽእ። ታሪኽካ ትዕቅብ፣ ሓደ ታሪኽ እዩ። ኣብ ውሽጢ ዘሎ ዝርዝራት ኢን ዲቴይል ንታሪኽ ዝግደፍ ኮይኑ፣ ዘሕለፍካዮ ታሪኽ ታሪኽካ እዩ ነሩ፣ ተዓቂቡ ኣሎ። ሕጂ ኸኣ ኣብ ታሪኽ ስለ ዘይንበር ዘሎ፣ ዲሞክራሲ ዘይብሉ ናይ በይኑ ዓለም ዘለዎ ስርዓት ከመይ ጌርና ንቕይሮ ኢልካ ኢኻ ናብ ጣውላ ሰብ ከተምጽኦ ትኽእል? መጀመርያ ዋላ ንዓ ብላዕ ክትብሎ እንተኾንካ ንሓደ ሰብ፣ ኣበሃህላ እንተዘየጸቢቕካሉ፣ ክብሩ ክትሕልወሉ ይከኣልካን ማለት እዩ። ንሓደ ዝተቓለሰ ህዝቢ ኸኣ ቃልስኻ ኮንቶ እዩ ነሩ እሞ ንዓ ሓድሽ ቃልሲ መስርት ተልከ ካበየናይ ተበጊስካ ኢኻ ከምኡ ትብሎ ዘለኻ? ክሓተካ እዩ እቲ ህዝቢ። ካበይ ደኣ እዩ መበገሲኻ እሞ ንስኻ እንታይ ኢኻ ነየነይቲ ኢኻ ዲሞክራሲ የብላን ትብላ ደኣ? ሕጂ ኢና ሰውራ ንጅምር ዘለና ኢልና ክንብል፣ ዝሓለፈ ሰውራኻስ ሰውራ ኣይነበረን፣ ሕጂ ኢና ሰውራ ንጅምር ዘለና ሓድሽ ኢና ንብል ዘለና። ኣየነይቲ ሃገር ትገዝኣና ኣላ? ኣብ መግዛእቲ ድና ዘለና? ከዓ ተምፅኣሉ ኢኻ ነቲ ከምኡ ዓይነት ኣተሓሳስባ ዝሓስብ። ኣብ መግዛእቲ የለናን። 1991 ህዝቢ ኤርትራ ብሰውሩ ናጽነት ኣረጋጊጹ ረፈረንደም ገይሩ። ካብዚ ረፈረንደም እዚ ግን እንታይ ርኢና? ፍትሒ፣ ስርዓተ መንግስቲ ኣሎ ድዩ? ሲስተምስ ናይ ሓደ መንግስቲ ዝበሃል ኣሎ ድዩ ኣብ ኤርትራ? ዲሞክራሲያዊ ስርዓት የለን፣ ኣብዚ ክንሰማማዕ ንኽእል ኢና። ስለዚ ከየንውሖ፣ ንህዝቢ ካብ ታሪኹ ነጺልካ ዋላ ሓደ ተኣምራዊ ነገር ትሰርሓሉ ስለ ዘሎ ዋላ ሓደ ለውጢ እውን ክመጽእ ኣይክእልን። ኣብኡ ኣብ ምግርጫው ኢኻ ክትነብር። እቲ ዝሰራሕኻዮ ክብለካ ኣለኒ ንዓኻ። እቲ ዝሰራሕኻዮ ፅቡቕ እዩ፣ ዝተሰርሐ ግን ከምዚ ከምዚ ኣሉታ ኣምፂኡ ኣሎ ኣብዚ ንቐይሮ ኢኻ ክትብል ትኽእል እምበር ዝሰራሕኻዮ ኮንቶ እዩ ነይሩ ዜሮ ኢኻ ንስኻ ክብለካ። ሰሪሕኻ ኣብ ምዕራፍ ኣብፂሕኻ ኢኻ። ኣብቲ ምዕራፍ ምስ በፅሐ ግን ንኻልእ ክቐፅል ኣይከኣለን። ስለዚ ኣነ ብኸምዚ እየ ዝሪኦ። ናብ ዝቕፅል ክኣቱ ይቐንል። ታንክ ዩ ክቡር ጋሻና። ክንቅፅል ኢና ናብ ሕቶ። ባድመ ኣለኻ ዶ? ባድመ። እወ ኣለኹ። መርሓባ። ክቡር ጋሻና እንኳዕ ደሓን መጻእካ። ጽቡቕ ቶፒክ እዩ። ኣነ እንታይ ንክቡር ጋሻና ክሓቶ ዝደሊ፣ ልክዕ እዩ፣ እዚ ዘሎ መድረኽ ምንባቡ ብግቡእ ጽቡቕ እዩ፣ ክንጥቀመሉ ከኣ ኣለና። ብፍላይ ከኣኒ እቲ ቀንዲ ሰብ ክጽበ ዝግብኦ ደንበ ተቃውሞ እዩ። ደንበ ተቃውሞ ሲ ሃናጺ ዝኾነ ኣገባብ ንዘሎ ጌጋ ንክእርም ተባሂሉ ህዝብና ዝጽበየሉ ግን ብዙሕ ግዜ ኣብ ዝሓለፈ ተስፋ ኣቑሪጹ ጸኒሑ። ምክንያቱ ሲ ስሩዕ ናይ ወያነ ኮይኑ መጋበሪ ዕላማ ዘይብሉ ኣብ ሕማቕ ነገር ጸኒሑ። ናይ ብሓቂ ዘይጽቡቕ እዩ ጸኒሑ። ሕጂ ከኣ እዚ ሓድሽ መድረኽ ምስ መጸ ኣብ ክንዲ ምስኡ ዝመሳሰል ናቱ ሓሳብ ሒዙ ዝኸይድ ጥራሕ እቲ ኣብ መንጎ መንግስቲ ኤርትራን መንግስቲ ኢትዮጵያን ዘሎ ሓደ ሓደ ቃላት ካብኡታት መዝሚዝካ ስልጣነ ሂበካ ኢልዎ ወይ ድማ ፍርቂ ቃል ኣብ ኤርትራ ኣይከሰርናን ኢሉ ሓደ ሰብሲ እታ ኩላ ምልእቲ ሓሳብሲ ንሕና ኣብ ዝሓለፈ 20 ዓመት ብዙሕ ክንበፅሖ ዝግብኣና ብዙሕ ዕድላት ብገንዘብ ዘይትመን ብኩል መተመኒ ዘይብሉ ከሲርና ኢና። ግን ምዚ ሕጂ በፂሕና ዘለና ሓንቲ ኣይከሰርናን ክነርክቦ ኢና ኩሉ ኢሉ ፕረዚደንት ኤርትራ፣ ፕረዚደንት ሃገረ ኤርትራ። ኣይከሰርናን ኢሉ ኢልካ ነታ ቃል ጥራሕ በይና ወሲድካ ፀለለለለለ ዳሕራይ ጎንደር ከይዱ ገለ ከይዱ ናብቲ ናይ ወያነ ዝበልዎ ዶ ክንኣቱ? ኣብ ሕቶ ኺድ እባ ሸንኮለል እንታይ ሕጂ እታ ኣርእስቲ ዘላታ ሕቶ። ማ ሸንኮለል ኮይኑ እሞ እሞ ጽሞቆ ጋሻ እዩ ዘለና ርእይቶ ትህብ ኣለኻ ንስኻ። ሕቶ ኣብ ሕቶ ፍታ ኣርእስቲ ክዛረባ ዝጸንሐ ናብኣ ጽሙቕ ኣቢልካ ተዛረብ ፕሊስ። ስለዚ እንታይ ክብል ደልየሲ እንታይ ርእይቶኻ? ንኣብነት ተቃዋማይ ኮይኑ ኣብ ክንዲ ምቅዋም ብዛዕባ ክመፀና ዝግብኦ ስርዓተ ሕጊ ንሓደ ድሌት ወይ ድማ ምንዮት ሓደ ልቢ ዝብል ቃል፣ ሓደ ልብስ ከም ሓደገኛ ቃል ንህዝቢ ኤርትራ ዝዓይነቱ ክዝረበሉ ንሰምዖ ኣብዚ ደንበ እዚ። ሓደ ልቢ ማለት ሓደ ልቢ እንተዘይንኸውን ናፅነት ኣይምመፃናን እዩ። ግን ሓደ ልቢ ምባል ማለት እንታይ ክፉእ ነገር፣ እንታይ ሃስዮ ኤርትራውነት፣ ኤርትራዊ ኣዘራርባ? እስኪ ብዛዕባ እዚ ብዝምልከት ተዛረብ ክቡር ሓው። Thank you. ኦኬ፣ ኣትየ ኣለኹ ድየ? ኦኬ፣ ታንክ ዩ። ሕጂ ቃል እዩ፣ ኣነ ከም ቃል ኢና ሕጂ ኣብቲ ቃል ንኣቱ ማለት እዩ። ንሰባት ሓደ ልቦም ክትብሎም ኣብ ቃል ኣነ ይማጎትን እየ፣ በቲ ኣበሃህላ በቲ ልሙድ ሰብ ዝብሎ። ግን ሓደ ልቢ ማለት ተወሃሂድካ ማለት እዩ። ኣነ ኣብ ቃላት ብዙሕ ዕንክል ኢለ ኣይብልኒ። ከም ሰብ ግን ሕጂ ኣብ ኤርትራ ፍትሒ የለን ኣብዚ ግዜ እዚ ንብል እንተ ደኣ ሃሊና፣ ኣነ ምስዚ ዘሎ ስርዓት ሓደ ልቢ ኣይኮንኩን። በቲ በሃህላ ሰብ ዝብሎ እየ እምበር ሓደ ልቢ ዝበሃሉ ሰባት የለውን። ለልብና እዩ ዘለና፣ ሓንጎልና ኣለና፣ ሓሳባት ግን ክጠምሩ ኣይኽእሉ እዮም። ሓደ ሓሳብ ምስ ጠመረና እቲ ሰውራ ንፀላእትና ክንስዕሮም ክኢልና ማለት እዩ። ኣብቲ ቃል ሕጂ ሰብ ክማጎት ይኽእል እዩ፣ ዕንክሊል ተደልዩ። ተዋሂድና ኢና፣ ሓደ ልቢ ኮይንና ሰሚርና ኢና ክትብል ትኽእል ኢኻ። ኣብዚ ሕጂ ዘሎ እዋን፣ ኣብዚ ብዘይ ፍትሒ ኤርትራ ትምርሓሉ ዘላ እዋን ሓደ ልቢ ክትብል ግን እንታይ ዓይነት ውህደት ስለ ዘለና እዩ? ኣብ ስደት ክንዲ ዝተገዘምና ድዩ? ደሚና ኣብ ስደት ስለ ዝሰፈርና ድዩ? ኣብ ሰሃራን ሊብያን ስለ ዘመትና ዲና ሕጂ ሓደ ልቢ ክንበሃል? ስለዚ ግዜኣ ድያ ሕጂ ከም ሓቂ ኣብ ኤርትራ እዚ ዲሞክራሲያዊ ስርዓት ኣሎ ዲና ንብል ዘለና? የለን። ስለዚ ብሓደ ልቢ ዝግለጸሉ ኩነታት የለን ሕጂ። ምናልባት እዛ ሓደ ልቢ ሓደ ህዝቢ ትብል ኣብ ወራር ኩናት ኤርትራ ኢትዮጵያ ዝነበረሉ ኣነ ሓምሻይ ዙርያ እየ ነረ፣ ወተሃደር ነረ ትበሃል ነረ፣ ኣነ እንጨበጭበላ ነረ። ነቲ ዝነበረ ሃዋህው እውን ናይ ብሓቂ ኣብ ሓደ ምዉቕ ነገር ተእትወካ እያ። ከም ጭርሖ ክትጥቀመሉ ትኽእል ኢኻ፣ ኣነ ተቃውሞ የብለይን። ኣብዚ ሕጂ ዘሎ ሰዓት እንተመፅአ ግን ኣብዚኣ ፍትሕን ዲሞክራስን ዘይነገሳ ዓድና ዘላ ሓደ ልቢ ኢልና ክንጭርሕ ግዜኡን ሰዓቱን ኣይኮነን። ናቲ ህዝቢ ግን ከም ወስደልና ነቲ ዝድግፍ ዘሎ ከምኡ ክብል ከሎ ኣነ ከም ፅያፍ ከም ሓደ ዘይበሃል ኢልካ ኢለ ከም ፅያፍ ወስደኒ ከረድኦ ጥራይ እየ ዝፍትን። ክንዲ ደሚና ትማሊ ንስለ ናፅነት፣ ድሕሪ ናፅነት ከዓ ኣብ ዓድና ምንባር ሓሪምና ተሰዲድና ፈቐዶ ደቡን ሊብያን ሳህራን ንመውት ስለ ዘለና ድዩ ሓደ ልቢ ዘፀውዓና ዘሎ ኢለ እየ ነቲ ሰብ ዝሓቶ። ኣነ ከም ፅያፍ ወሲደ ምስ ሰብ ዘጋራጭወኒ ቃል ግን ኣይኮነን ንዓይ ብውልቂ። የቐንየለይ፣ መሊሰልካ ክኸውን ተስፋ ገብር። ኦኬ፣ ታንክ ዩ ክቡር ጋሻና። ሓቅነት ተዘይተጋገ፣ ሓቅነት ኣለኻ ዶ? ሓቅነት ጎን ክቡር ሓው። እንቋዕ ደሓን መጻኻ ክቡር ጋሻና። ትህበና ዘለኻ ኣስተምህሮ ከዓ ብዙሕ ነመስግን። ኣነ ሓታ ደልየ ዘለኹ ሲ ብዛዕባ ታሪክ ናይ ኤርትራ ተሰኒዱ እዩ፣ ስኑድ እዩ። ንባዕላታ 30 ዓመት ተቃሊስካ ናጽነት ምርካብ ንሳ ንባዕላታ ዓባይ ኣርእስቲ ስንድ እያ። ግን ታሪክ ህዝቢ ኤርትራ ታሪክ ውልቀ ሰባት ተዛሪቦም ዘህስስዎ፣ ዋላ ውልቀ ሰባት እውን ተዛሪቦም ድዩ? ሓደ ግዜ ተሰኒዱን ሓሊፉን ስለ ዝኾነስ ከም ድላይካ ዝበርህን ዝድምሰስን ድዩ? ኣብ ኣቕሩብ መብርሂ ደሊ ኣለኹ። ኣነ ወሪደ ኣለኹ። ማይክ ፍሪ። ታንክ ዩ። ይስማዕ ተልያ ክቕጽል ምልክት ግበሩለይ። ኦኬ፣ ጽቡቕቲ ሕቶ እያ። ታሪክ ታሪክ እዩ። ምናልባት ኣነ ከም ውልቀ ሰብ ብመዕቀንየይ ከነኣእሶ ይኽእል እየ። ክንእስ ኣይክእልን፣ ክዓቢ ኣይክእልን። ንኣብነት ሰውራ ኤርትራ ንደርጊ ንዓለም ብዘገረማ እዩ ስዒርዎ እንተ ደኣ ኢልና፣ ኖ፣ ሰውራ ኤርትራ ደርጊ ተዳኺሙ እዩ ወፂኡ እምበር ሰውራ ኤርትራ ኣይሰዓሮን እንተ ደኣ ኢሉ ሰብ ናቱ መዐቀኒ እምበር ነቲ ታሪክ ዋላ ሓንቲ ይተንከፎን። ምክንያቱ ታሪክ ተሰሪሑ እዩ። ኣብ ትንቢት የለን። እዚ ኣብ ትንቢት ኣይኮነን ዘሎ። እዚ ኦልሬዲ ተፈፂሙ። ዓለም ነታ ነብሳ ኣይትኽእልን እያ ኢላ ዝፈረደታ ኤርትራ ብቕልፅማ፣ ህዝቢ ኤርትራ ብቕልፅሙ ምስ ኣረጋገፆ ብዘይ ፍትወታ ኣሜን ኢላ ጎርዳዕ ዘበለቶ። ሕጂ ኤርትራዊ ነዚ ክብልሎ እንተሪኢኻ ትጠራጠርኻ። ብዙሓት ጸሓፍቲ ዘይ ደቂ ሃገር ኮ ብዙሓት ክንገልጽ ምኽኣልና ተንቲኖም እዮም ብዛዕባ ሰውራታት ኤርትራ ማለት እዩ። ስለዚ እዚ ዝተሰርሐ ነገር እዩ፣ ዝተሰነደ ነገር እዩ። ኣነ ሕጂ ከቕጥኖ ይክእል፣ ክሕፍሶ ይክእል። እዚ ዝተኾልዐ ብሩህ ታሪክ ስለ ዝኾነ ጸላእትና ስዒርናዮም። ምናልባት እቶም ዝተሳዕሩ ጣዕሳ ተሰሚዕዎም ብዙሕ ክብሉ ይኽእሉ እዮም እቶም ጸላእቲ። እዚ ግን ታሪክ ህዝቢ ኤርትራ፣ ታሪክ ኣነ ታሪኸይ የኹርዓኒ። እቲ ታሪክ፣ እቲ ዝተሰርሐ ታሪክ፣ እቲ ዝፈሰሰ ደም ዋጋ ዲሞክራሲ ዘይምዃኑ ግን ይሕመኒ፣ ክቃለሰሉ እየ ከዓ ነቲ ዲሞክራሲ። እቲ ታሪክ ግን እቲ ሓደ ዘቕጥኖን ዘሕፍሶን ኣይኮነን። ታሪክ እዩ፣ ዘጠራጥር ታሪክ ከዓ ኣይተሰርሐን። ከምኡ እንተኽኢልናስ ከምኡ ዓይነት ታሪክ የስርሓና። የቐንየለይ፣ መሊሰልካ ክኸውን ተስፋ ገብር። ታንክ ዩ፣ ታንክ ዩ። ኣልፍ ናትካ እያ ሬጋ። ኣልፍ፣ ንሕልፈካ ኢና። ሰለስተ ኣለዎ ቅድሚ ሓጊ ንሕልፈካ ኢና። ኦኬ፣ ክቡር ሓወይ፣ ኣጥሙና ኢልናኩም፣ ኣጥሙና፣ ኣጥሙና። ከመይ ውዒልኩም? ሰላማት ካብ ላዕሊ ንታሕቲ። ከመይ ውዒልኩም? ሓይሉ መንእሰይ ሓወይ፣ ከመይ ውዒልካ ክቡር ሓወይ? ጋሻና እንኳዕ ብደሓን መጻኻ። ሕድሪ ጀጋኑና ኸኣ ብጣዕሚ የመስግነኩም ማለት እዩ። ትፅዕርሉ ዘለኹም ኣብ ሰሙን ክልተ ሻብ ጋሻ ዘምፅእ ፓልቶክ ወይ ሕድሪ ጀጋኑ ብጣዕሚ የመስግኖ። ጥዕና ሃብኩም ንኩላትኩም ማለት እዩ። ናተይ ሕቶስ እቲ ዝመፅእ ዘሎ ሽፍታ ዝብል ተጋዳላይ ክወፅእ ከሎ ንሃገሩ ኢሉ ይወፅእ ማለት እዩ። ሽፍትነት ኢሉ ይወፀን ፈፂሙ ፈፂሙ። እዚኣ ዘይኣምነላ ነገር ማለት እዩ። ዝኾነ ኣብቲ ንእስነቱ ይወፂኡ ክቡር ሓወይ። ሕጅስ እቲ ዝመፅእ ዘሎ ካብቶም ኤርትራውያን እንታይ እዚ መልእኽቲ እዚ ከመሓላልፍ ደልዩ ዘሎ? እዚ ሽፍትነት እዩ ዝብል ንተቓላሳይ ሓወብኡ፣ ሓዉ፣ ወዲ ሓትንኡ፣ ወዲ ሓወብኡ ዘይብሉ ኤርትራዊ ዘይተሰውአ ዘይተወግአ የለን ማለት እዩ። ብሓፈሽኡ ኤርትራዊ ማለት እዩ። ሕጅስ እቲ ወላ እቲ ጥይት ዘይሃረሞ ወላ እቲ ዘይተጋደለ ሓዉ ወይ ወዲ ሓፍቱ ወይ ወዲ ሓው ወይ ወዲ ሓትንኡ ዝተጎድአ ኣሎ እዩ ኣብቲ ቃልሲ ማለት እዩ። ሕጅስ እዚ መልእኽቲ ዝመፅእ ዘሎ ልክዕ ካብ ኤርትራውያን ዝመፅእ ዘሎ እዚ ሽፍትነት ዝብል ብጣዕሚ ከቢድ ዘረባ እዩ። እዚ እንታይ ዓይነት እዩ መልእኽቲ ዘለዎ ሒዙ እንታይ ትብለና ኣብዚ ክቡር ሓወይ? ማይክ ንዓኻ እሞ እንኳዕ ብደሓን መጻኻ ከዓ ጽቡቕ መልእኽቲ ተብጽሕ ኣለኻ ክቡር ሓወይ። ኦኬ፣ ሓራይ ደይበ ኣለኹ ድየ? ጽቡቕ ሕቶ እዩ። ናይ ብሓቂ ኣቐዲመ እውን ሰሚዕኻኒ ትኸውን። ሓደ ሓደ ግዜስ ናይ ብሓቂ ኤርትራውያን ድዮም ከምኡ ዝብሉ ዘለዉ? ብሓቂ እታ ኤርትራ ትበሃል፣ ነቲ ታሪክ ህዝቢ ኤርትራ ዝበሃል እፈልጥዎ ድዮም? ምስታ ሕቶስ ተንቲንካለ ኢኻ እውን ሓጊዝካና። ኣብ ኤርትራዊ እንተኮይኑስ ኣብ ገዝኡ እንተኾነ ኣቦኡ፣ ሓፍቱ፣ ኣዲኡ ካብታ ውሽጢ ገዝኦም ካብኣ እንተወፂኣ ከዓ ወዲ ሓወቡኡ፣ ወደሙ፣ ወዲ ሓትኑ፣ ወዲ ሓፍቱ ካብ ስድርኡ ዘይተተንከፈ የለን። ካብ ነብሰይ ስለ ዝፈልጦ ካብታ ውሽጢ ገዛና ካብ ሓወይ ኣትሒዙ ብሓወቦታተይ ኣኮታተይ ማለት እዩ። ናይ ብሓቂ ኣነ ደስ ስለ ዝብለኒ ንሓርነት ሃገሩ ስለ ዝሞተ ብሓወይ ዋላ እንተጀሚረ ሓወይ ዋላ ሓንቲ ዝፈልጦ ነገር ኣይነበረን ሽፍትነት። እሞ ገዝኡ ምስ ስድርኡ ኮይኑ ዝመሃር ዝነበረ ሓወይ ከይዱ ተሰዊኡ። ነዚ ሽፍታ እንተኢልኒ ሰብ ኣነ ብዙሕ ክቁጣዕ ኣይክእልን እየ፣ ዓቕሚ እዩ። ግን እጠራጠር ኣነ ናይ መን ተልእኾ እዩ ሒዙ ከምኡ ዝብለኒ ዘሎ? ሽፍትነት ግን ናይ ብሓቂ እንታይ እዩ እቲ ሽፍትነት? ሽፍታ ዝበሃልስ መን እዩ? ሰውራ ሽፍታ ኢልካ ትፅውዖ ዳ? ማለት ናይ ብሓቂ ድዮም ገምጊሞሞ? ብኣፍልጦ ድዩ ከምኡ ዝዛረብ ዘሎ እቲ ሰብ? በቲ ሓደ ትብል፣ በቲ ሓደ ከዓ ናይ ብሓቂ እንታይ ዓይነት ረብሓ ስለ ዘለዎ፣ እንታይ ዓይነት ተልእኾ ስለ ዘለዎ እዩ ንታሪክ ህዝብን ሰውራን ክብልል ኢሉ ከምዚ ዓይነት ዝዛረብ? ናይ ብሓቂ ከምኡ ገይሩ ክቕይረና ክእል ድዩ ሕጂ? እቲ ገዛኹም ሰቒልካዮ ዘለኻ ናይ ስዉእ ሓውኻስ ክሽፍት እዩ ተሰዊኡ እዩ ዝብለኒ ዘሎ። በየናይ መዐቀኒ እየ ክሪኦ ዝኽእል እውን ንዓይ ይፅግመኒ። ኤርትራዊ ዶ ክትብሎ? ኤርትራዊ ኮይኑ ልኡኽ ናይ ፀላእቲ ህዝቢ ኤርትራ ዶ ክትብሎ? ታሪክና ዝብልሉ ወይ ናይ ብሓቂ ኤርትራዊ ኮይኑስ ከምኡ ጌርካ ትቃወም ንመንግስቲ ዘሎ እዩ ኢልካ ክትገልፆ ኣብ ተእትዎ እዩ ዝጠፍኣካ። ናይ ብሓቂ ግን ብልቦና ክተሓዝ እዩ ዘለዎ። ታሪክካ ኣሲስካ ዲሞክራሲ ክተክል እየ ኣይትብልና። እኮ እቲ ዲሞክራሲ እኮ ታሪክካ እኮ እዩ። ንኣብነት ህዝቢ ኤርትራ ኣነ ከም ወዲ ሰራየስ ሕገ ተልጋእ ነይሩ። ብጊኦም ወለደይ ይኸዱ ነይሮም ነቲ ደቆም ነዚ ታሪክን ሕግን ከይሃሶም ኢሎም ሃገር ከይትጠፍኦም ኢሎም ከይዶም ዝተሰውእሉ እንዳፀረፍኩ ነዚ ሕጊ እዚ ናይ ኣቦታትኩም ክመልሰልኩም እየ ብሕጊ እዮም ዝመሓደሩ ነይሮም ተበልኮም ኣደይ ኣላ ዘይትቕበለኒ ንዓይ። ስለዚ ኣነ ዋላ ከምዚ ናትካ ኮሽን ማርክ ገይረ ዝገድፋ ብሕቶ ምልክት ናይ ብሓቂ ኤርትራውያን ድዮም ትብልኻ ናይ ብሓቂ። ብዝኾነ ግን እዚኦም ከምዚኦም ዓይነት ሰባት ክንቅይሮም ንኽእል ኢና ዝብል እምነት ኣለኒ። ክቕየሩ ይኽእሉ እዮም። ፀገም ኣለዎም። ናይ ብሓቂ ስጋብ ሕጂ ደርጊ ምስዓሩ ዘሕምሞም ከይደቀሱ ዝሓድሩ ክኾኑ እውን ይኽእሉ እዮም። ብከምዚታት ክገልፁ ትኽእል ዋላ ሚንስ ከተምፃሉ ትኽእል ኢኻ። ናይ ብሓቂ ታሪኾም፣ ታሪክ ህዝቢ ኤርትራ፣ ታሪክ ስድሮኦም ታሪኽ ዝሓለፈ ወለዶታት፣ ታሪኽ ዝሓለፈ ስቓይ፣ ዝሓለፈ ወጥሪ ብመዐቀኒ ናይ ገድሊ ኣይረኣይዎን። በታ ትማሊ ትማሊ ኣብ ናይ ኢትዮጵያን ኤርትራን ዝነበረሉ ክዕቅኖ ከለኹ፣ ማዕረ ክንደይ ናብቲ ንውሓት ናይ ቃልሲ ህዝቢ ኤርትራ ክምለስ ከለኹ፣ ኣነ በቲ መዐቀኒ ጥራይ ኣብ ዶብ ምሕላውን ኣብ ሃገር ምልእቲ ከተምፅእን ዘሎ ብኡ ዓቂነ ንውሓት እንተርእየዮ፣ ነዚ ቆናፅቡልካ ከለዉ ኣነ ኣይፃወረን። ስለዚ ዝፅወር ኣይኮነን፣ ግን ፀይርና ክንፅይሮም ንኽእል ኢና። ስለ ዘይሰዓር ህዝቢ ስለ ዝኾነ ከዓ ነዞም ታሪኹ ከህስሱ ዝኸዱ ዘለውን ነቲ ካብ ሕጊ ዓለም ኣገሊሉ ሒዝና ዝኸይድ ዘሎ ስርዓትን ንክልቲኦም ህዝቢ ኤርትራ ከም ዝስዕሮም ከዓ ይተኣማመን። የቐንየለይ። ታንክ ዩ ክቡር ጋሻና። ኣብ ሕቶ መደባት ሕቶ ኢና ዘለና። ሶሪ ዶክተር ዩኒቲ፣ ዶክተር ምሳና ኣለኻ። መርሓባ መርሓባ፣ ሓይሊ ሓድነት፣ መርሓባ መርሓባ። ኦኬ፣ እስማዕ ከሉ ተስፋ ገብር እሞ መጀመርያ እዚ ቅድም ኢሉ ቅድሚ ክልተ ድዩ ቅድሚ ኣሊፍ ዝሓተተ ዘይኮነስ እቲ ቅድሚኡ ዝሓተተ፣ ቅድሚ ሓቂ ዝሓተተ ሲ እዘን ፀጉረይ ኣኸይፍን ክይፍ ኢለን በቃ ተባራቢረ ክዛረብ ሰሚዐዮ ማለት እዩ። ኤንወይ ደሓን ደሓን ክንምለሶ ኢና። ግን እንታይ ንበልክዎ እግረ መንገደይሲ እስካብዚ ተመለስ ኢኻ እሞኒ ኢሳያስ መን ምዃኑ ክንነግረካ ኢና ፀቢቕና ንበልክዎ እግረ መንገዲ እዚኣ ንዕኡ ነቲ ከምኡ ዝብል ዝነበረ። ብዝኾነ የቐንየልና። ናብ ካልእ ከይኸይድ ንግርማይ ከዓኒ ኣገናዕ ክብሎ ደሊ ማለትሲ ድጋፍ ክህብ እየ። እቲ ቀንዲ እኳ እንኳዕ ደሓን መጻእኻ። ንሎማዓንቲ ካልኣይ ግዜ ሰማዕ ኣለኹ። እዞም ኣብ እስራኤል ዘለኹም ሲ ናይ ብሓቂ በቃ ተስፋ ገይረ ክነግረካ ኣይኽእልኒ። ከምዚ ዓይነት ብስለት ዘለዎም የሕዋት ምህላዎም ናይ ብሓቂ ተስፋ ገይረ እሞኒ ዓወትን ኣሳልጦን ይምነየልኩም። ከማኻ ከዓ ብዙሓት ኣብኡ ኣብቲ ከባቢ ክህሉ ተስፋ ገብር። ምስቲ ብኣምሆ መፂኡ ዝነበረ እውን ብሓደ ትሰርሑ ክትኮኑ ተስፋ ገብር ማለት እዩ። እቲ መልእኽትኹም ሓደ እዩ፣ ተመሳሳሊ። ናይ ብሓቂ ከዓኒ ዘኹርዕ እዩ። ከም ኤርትራዊ ዜጋ ኣነ ብጣዕሚ ኮሪዐ ብኣኹም። ታሪክኩም ንክትዕቅቡን እቲ መንነት ናይ ታሪክ ብትክክል ንክትገልፁ ናይ ብሓቂ ዘኹርዕ እዩ እሞኒ ኣገናዕ ክብለካ ይደሊ ማለት እዩ። ወዲ ዓዲ በጊዕ ዓዲ በጊዕ ከዓኒ ነዞም ሽፍታ እዩ ሰውራ ዝብሉ ዘለዉ ይኹኑ ንባዕሉ ነቲ ኣብ ኤርትራ ዘሎ ስርዓት እዚ ኩሉ ፀገም ዝፈጠረ ነቶም በቲ ኪነው ማዕዶ ዘለዉ ከዓ ዘፍሸለት ዓዲ እያ። መጨረሻ እቲ ወራር ኣብኡ እዩ ፈሺሉ። ህዝቢ ኤርትራ ንዓመፅትን ንዲክተተራትን ዝሰዓረላ ቦታ እያ። ስለዚ ታሪካዊ ቦታ እዩ ከዓ እቲ ዓድኻ ማለት እዩ። ብዝኾነ ሕቶይ እንታይ ይመስለካ? ሕጂ ሲ ክልተ ነገር ኣሎ ካብቲ ትምህርትኻ ዝረኣኽዎ ማለት እዩ። እዞም ሕጂ ታሪክ ህዝቢ ኤርትራ ከህስሱ ገድሊ ናይ ሽፍታ ነይሩ ዝብሉ ይኹኑ ካልእ ዝብሉ ማለት እዮም። እዞም ሕጂ ሎማዓንቲ ክዛረበሎም ዝውዓልካ በቲ ሓደ ገፅ ማለት እዩ። በቲ ሓደ መገዲ ከዓኒ እዚ ኣብ ኤርትራ ኮይኑ ንህዝቢ ኤርትራ ዘፅንት ዘሎ ንመንእሰይ ካብ ኤርትራ ተጓሓጊሑ ንክወፅእ ዝገብር ዘሎ ሓይሊ ማለት እዩ። ስርዓት ኢሳያስ ማለት እዩ። ስርዓት ድዩ ክትብሎ ዋላ እንታይ ኢኻ ክትብሎ ኣብኡ ኮይኑ ማለት እዩ። እዚኦም ሕጂ ብመንፅር ህዝቢ ኤርትራ ክረኣዩ ከለዉ ሲ ኣየናይ እዩ ሓደገኛ ፀላኢ ህዝቢ ኤርትራ ትብል ማለት እዩ። ናይ ግድን ሓዲኦም ክኾኑ ኣለዎም ማለት ኣይኮነን፣ ክልቲኦም ክኾኑ ክእሉ እዮም። ግን እዚኦም ሲ ብመንፅር ረብሓን ቀፃልነትን ህላዌን ኤርትራን መንነት ኤርትራን ህዝቢ ኤርትራን ክረአ ከሎ ኣየናይ እዩ እቲ ሓደገኛ? እመኒ እዞም ክልተ እዚኣቶም እንታይ እዩ እቲ ባህጎምን ኣበይ ትርክቦምን? ንዓይ ሓደ ኮይኖም እዮም ዝረኣዩኒ። እቶም ሰውራ ኤርትራ ሽፍታ ዝብሉ ዘለዉ ኢሳያስ ዝለኣኾም ኮይኑ ዝስማዓኒ ሓደ ግዜ እመኒ እዚኦም ከመይ ዝምድንኦም እንታይ ይመስል ክብለካ ደልየ። ደንበ ተቃውሞ ከዓ መሳርሒ ናይ ወያነ ኮይኑ ይፈልጥ ነቲ ቅድሚኡ ዝዛረብ ዝነበረ መንከሽከሽ ወያነ ህግደፍ እዩ። ህግደፍ እዩ መንከሽከሽ ወያነ። እሞኒ እዚኦም ክልቲኦም ሓደ እዮም ዝብል እምነት ኣለኒ። እሞ ከመይ ትሪኦ ክብለካ ደልየ። ብመሰረቱ ግን ኣገናዕ ክብለካ ኢደ ኣልዒለ ማለት እዩ። ስለዚ ድሓን ከም ዝመሰለካ ግበሮ ትሕቶ ድሓነይ ክሓትት ስለ ዘለኒ ጥራይ ዝሓትት ዘለኹ እምበር ኣገናዕ ከማኻ ኣብዝሑ። ኣጆኹም ከዓኒ ጎንኹም ኣለና። ህዝቢ ኤርትራ ከዓ ከምቲ ቅድሚ ሕጂ ዝተዓወተ ክዕወት እዩ። ነዞም መንከሽከሽ ኣይትስምዕዎም ኢኹም። ኣጆ እዚኦም ዝሞቱ እዮም ማለት እዮም። የቐኒየለይ። ቴንክ ዩ። የቐኒየለይ። ኣነ እውን ዶክተር ናይ ብሓቂ ፅቡቕ ሕቶ እዩ። ንሕና መን እዩ ፀላኢ ኢና? እታ ክልተ ሕቶ ሓንቲ እያ ንክልቲኡ ወገን እዩ። ነቲ ታሪክ ህዝቢ ኤርትራ ክህስስ ስዋኣት ሸፋት እዮም ሰውራ ሽፍታ እዩ ነይሩ ዝብል ዘሎን ነቲ ካብ ዓድና ከም ንወፅእ ዝገበረና ካብ ሕጊ ኣገሊሉ ብመላኽነት እንዳረገፀ ዓድና ገዲፍና ከም ንወፅእ ዝበለ ዝገበረና ስርዓት ነየንኦም ኢና ከም ቀዳማይ ፀላኢ። ኣነ ከም ደላይ ፍትሒ ወይ ድማ ከም ተቃዋሚ ናይቲ ስርዓት ኣነ እቲ ቀዳማይ ዕላማይ መን እዩ ፀላኢ ህዝቢ ኤርትራ ግዜ ተኢለ ስርዓት ኢሳያስ ጥራይ እዩ። እቲ ጉጅለው ዘሎ ዋላ ስርዓት እውን ክትብሎ ኣይትኽእልን። ስርዓት ሓደ ሲስተም ምስ ዝሓዘ እዩ። እዚ ጉጅለ እዚ ንህዝቢ ኤርትራ ካብ ዝነበሮ ባህልን ሕግን እንዳባ ኣህሲሱ ብዘይ ሕጊ ብዝጥዕሞ ብዘይ ቅዋም ብዘይ ዓለማዊ ትምህርቲ ዓለም ለኻዊ ትምህርቲ እውን እኮ የብልናን ኣብ ዓድና። ዘዝተወልደ ብወተሃደራዊ መሳርዕ እንዳፀመደ ዓድኻ ከም ትገድፍ ዝገበረ ሕቶ የብልካ ርእይቶ የብልካ ቀዳማይ ፀላኢና እዚ ስርዓት ኣብ ዓድና ዘሎ እዩ። ነዚ ኢና ከም ሽቶ ክንሕዝ ዘለና ፀላእቲ ከዓ ከይነብዝሕ። ነዚኦም ናይ ኣተሓሳስባ ወይ ድማ ናይ ታሪክ ፅድፈት ዘጋጠሞም ግን ክንመልሶም ተኽእሎ ኣሎ። ሸለው ኣይበሉን ናብቲ ገደል ግን ነቲ ታሪክ ይፈታትንዎ ኣለዉ። ታሪክ ግን ከምቲ ቀዲመ ዝገለፅክዎ ዝተሰርሐ ታሪክ ኣይሃስስን እዩ። ተሰሪዑ እዩ። እቲ ሓደ ዝያዳ ከቀናጅዎ ይኽእል እዩ። እቲ ሓደ እውን ከምዚኦም ነቀባሽሽ ኣለና ኢሎም ነቲ ታሪክ ክጉሕፉ ሒኹ ዝብሉ ዘለዉ ልኡኻት ክትብሎም ትኽእል፣ ታሪክ ዘይፈልጡ ክትብሎም ትኽእል፣ ዝኾረዩ ክትብሎም ትኽእል ኢኻ። በቃ ከምኡ ጌርካ ኮሪኻ ፍትሒ ንህዝቢ ተምፃሉ ታሪኹ እንዳሃሰሰ መስሎም ንኽእል እዩ። ኣነ ግን ነየና ኢኻ ከም ግርማይ ኢኻ ትሓተኒ፣ ከም ግርማይስ ነየና ኢኻ ቀዳማይ ፀላኢኻ ኣቕሪብካ ዘለኻ ንጉጅለ ኢሳያስ እሱ እዩ ንህዝቢ ዝበታትን ዘሎ እምበር እቲ ዝተሰርሐ ታሪክ ፈንቂሎም ናብ ዝጉሕፍዎ የብሎምን። ታሪክና እዩ። ዋላ ፅባሕ ንግሆ ሓንቲ ኣብታ ዝፅበያ ዘለኹ ዲሞክራሲያዊት ኤርትራ ከምኡ ኢሉ ኣፉ እንተውፂኡ ብመልሓሱ ክቅርጥም እንተኮይኑ እምበር ህዝቢ ኤርትራ ፅን ኢሉ እዝኒ ክህቦ ኣይክእልን። ነዚ ከምዚ ዓይነት ኣካይዳ ዘለዎ ሰብ ታሪክ እውን ክሰርሕ ፖለቲካ ክሰርሕ ኣይክእልን። ከምዚ ገይሩ ፖለቲካ ክሰርሕ ኢሉ ዝሓስብ እንተልዩ ስለዚ ነዚ ባዕሉ ታሪኹ እንዳሃሰሰ ፀጋማዊ ኢድ ዝሕዝ ዘሎ ከም ሓደ ናይ ታሪክ ከህስስ ኢሉ ዝፈታተነ ፀጋማዊ ኢድ ክትህቦ ትኽእል ኢኻ። ነቲ ፊት ንፊት ንምፅናትካ ገጢሙ ዘሎ ቀዳማይ ጉጅለ ኢሳያስ ግን ቀዳማይ ፀላኢ ኢለ እየ ዘቐምጦ። መሊሰልካ ክኸውን ተስፋ ገብር ዶክተር። ብሩንቶ፣ ኣነ ከዓ ገናዕ እብለካ ዝወደይ ወይ ዝሓወይ፣ ከመይ ትውዕሉ? ሰላም ጋሻና፣ ስማዕ ኣለኹ ዶ? ይስማዕ ኣለኹ። ግርም። እንቋዕ ደሓን መጻኻ ክቡር ጋሻ። ሰላም ሰላም መርፉ ኩልኹም ብሓበራ። ታሪኽ ንወራሲ እዩ። ታሪኽ ንወራሲ እዩ። እቶም ሰራሕቲ ታሪኽ ኣሕዋትናን ኣቦታትኩም ኣያታትኩም ምሳነታትኩም ሎሚ የለውን። ከም መእተዊ እየ። ብኣምሆ መፂና ሕጂ እውን ተመሳሳሊ ከምዚ ዶክተር ዝበሎ ደስ ደስ ዝብል እዩ። ናይ ታሪክ ካያ ክትከውን፣ ዕቑባ ክትከውን ታሪካዊ ግድነት እዩ፣ ሓላፍነት ኣለካ። ታሪክ ንወራሲኡ ስለ ዝኾነ ካብ ታሪክ ኢኻ ትብገስ። እቲ ናይ ትማሊ ከምቲ ዝበልኩኻ ባዕልኻ እውን ጽቡቅ ጌርካ ተንቲንካዮ ኣለኻ። ሰሪሕዎ ሓሊፉ ናይ ኣቦታቱ ናቱ ናይ ዋናታቱ ስለ ዝኾነ ተሕሊፉ ክህባ ስለ ዘይደለየ ናይ ኣቦታቱ ዕጥቅን ርስትን እዩ ወሪሱ። እዚኣ ነደ ግን ከምቲ ዝበልካዮ ኣምሓራይ ጥራሕ ዘይኮነስ እቶም ታሪክ ዝጠለሙ እውን ጡብ ኣደ ዝቆረፁ እዮም። ይሕዝን እዩ። ታሪክና ወይ ሃገርና ብሓፈሻ ኣብ ሓደጋ ዘለውሉ እዋን እዩ። ኣብ ሓደ ገዚፍ ፖለቲካዊ ዝመርሓና ዘሎ እዚ ቀይደ በትኽ ኢሳያስ ንሪኦ ኣለና። ቅድሚ እዚ ግን እዚ ክትገልጾ ዝጸናሕኻ ንታሪኽና ዝህስስ ካብ ታሪኽካ ክትርሕቕን ክትሃድምን ዝገብር ብዙሕ ጉዕዞ ተጓዒዙ። ዓወታት ተመዝጊቡ ዶ ኣብዚ? ረብሓታት ረኺቡ ዶ እዚ ህዝቢ? ምዚ ሕጂ ኢሳያስ ናብ ፖለቲካዊ ሓደጋ ኣውዲቑና ዘሎ ኣዛሚድካ ብኸመይ ክትገልጾ ትኽእል? ይቕንየለይ፣ እዚኣ ሕቶይ። ነጺራ ዶ ወይስ ክደግማ? ንጽርቲ እያ። ትሰምዓ እንተሊኻ ንጽር። ይስማዕ ኣለ ድየ? ኣለኹ ድየ? ንጽርቲ እያ እታ ሕቶ። እወ፣ እወ፣ ንሰምዓካ ኣለና። ኦኬ። ብልቢ እየ ዘመስግን፣ ኣያታተይ፣ መዛነይ፣ ለባማት ኣሕዋተይ፣ ምሁራት። ኣነ ከም ነዚ ኩሉ ሕቶታት ክገልጽ፣ ክንድቲ ናትኩም ዓቕሚ እኳ የብለይን። እቲ ኣነ ዝኣምነሉ መትከላትን፣ ከም ታሪኽ እውን ታሪኸይን ክገልጽ ዓቕመይ ዘፍቅዶ እዩ። ናይ ብሓቂ እቲ ዝሓተትካኒ ሕቶ እውን ብዓቕመይ ከምቲ ዝሓለፈ ከብርሆ ክፍትን እየ። ናይ ብሓቂ እዚ ንፍልልያት ዓዲምና እዩ። ኣብ ፍልልያትና ነቲ ዘጥፋእና ዘሎ ስርዓት ንኽነብር ዓዲምና እዩ። ዝተሰርሐ ታሪኽ፣ ናይ ኣያታተይ፣ ናይ ኣቦታተይ ሕሉፍ ታሪኸይ ክጸርፍ፣ ከማኻ እየ፣ ተቃዋሚ ናይ ስርዓት እየ፣ ደላይ ፍትሒ እየ ምስ ኣብ ክንዲ ብዛዕባ ናይቲ ስርዓት ኣሊኻ ከመይ ጌርካ ዲሞክራሲያዊ መንግስቲ ትተክል፣ ኣብ ከምዚ ዓይነት ኣብ ፍልልይ ኖ እዝባ ኖ እዝባ ኢልና ኣብ ፍልልያት ናቲ ስርዓት ከም ዝነብርን ንቕድሚት ገጽና ከም ዘይንስጉምን ዝገበረና እንተሃልዩ ፍልልይ፣ ገፊሕ ዝኾነ ፍልልይ ስነ ሓሳብ እዩ። ምዕራፉ ዝወደየ ታሪኽ እሞ ኸዓ ዘኹርዕ ርእስኻ ዘየድንን ታሪኽ ከም ርእስኻ ዘድንን ከም ንዋላ ሓንቲ ዝወዓለ ብዘይ ትርጉም ገይሮም ዝገልጹ ሰባት ነቲ ኣጽፊፍካ ትፈልጦ ዓለም እውን ትምስክረሉ ታሪኽካ ኸዓ ክትጣበቐሉ ኣብዚ ክልተ ጫፋት እዚ ተቐሚጥና ንሱ ኸዓ ኣብቲ ማእኸል ናብ ድልየቱ፣ ህዝብና ወሆብ ዘሎ ከምዚ ብዕራይ ዓውዲ ናብ ድልየቱ። ስለዚ ንዓና ንቕድሚት ከሰጉመና ዘይከኣለ እንተልዩ ታሪኻን ኣመጻጽኣኻን መዚንካ ብምስትውዓል ንቓልስኻን ወይ ድማ ንተቃውሞኻን ዘይምሓዝ ጥራይ። ናይ ብሓቂ እዚ ሎም ምሸት ኣምሲናዮ ዘለና ታሪኽና ምብርባር ስለ ዝኾነ ካብቲ ደስ ዝብለኒ ኣንጻር እዚ ታሪኸይ እዚ ዝመጽእ ተልዩ ኣነ ብስነ ሓሳብ ተኾይኑ ክገጥሞ እየ፣ ካብ ስነ ሓሳብ ወጻኢ ዝኸይድ ተልዩ እውን ክገጥሞ እየ። ኤርትራ ዲሞክራሲያዊት ዓዲ ክትከውን ክቃለስ እየ። ሕሉፋን ህልውን ታሪኻ ክዕቀብ ከዓ ክቃለስ እየ። ኣብዚ እየ ዝኣምን። ንሕና ንቕድሚት ክወስደና ኣይከኣለን። እምበሺ ንድሕሪት መሊስና። ኣብ ክንዲ ኣብ ዓዲ ዘሎ ጸላኢና፣ ህዝብና ዝርምስ ዘሎ ጸላኢና ምጽራግ ገዲፍና፣ ነታ ሓሙሽተ ደቃ ምእንቲ ሰውራ ኤርትራ ዝኸፈለት ኣደ ደቂ ክሸፋትዮም ነሮም ክንብል ንውዕል ኣለና። ዋ፣ በየናይ መለክዒ? ነታ ሓደ ወዳ ወሊዳ ሰብኣያ መይትዋ ናብ ካልእ ሰብኣይ ከይትወስዶ ኢላ በይና ዘዕበየታ ኣደ እሞ ንሱ ከዓ ተሰዊኡ ተባሂላ ዝተነግረት፣ እንኳዕ ደኣ ናፅነት ኣምፃለይ እምበር ንህዝቢ ይሰዋእ ዝበለት ኣደስ ወድኺ ሽፍታ እዩ ነይሩ ተሰዊኡ ክትብላ? እዚ ኸ ክፈላልየካ ድዩ ዝኽእልስ ዋላ ነቲ ስርዓት ከብሎ ክኣልየልካ እዩ ዝኽእል? ኣነ ናይ ብሓቂ ሓደ ሓደ ግዜ ከምዚ ኮንፊውዝ ትኸውን ኢኻ፣ በቃ ሾክ፣ እንታይ እዩ ዝብል ዘሎ ኢልካ ክትምልስ ዝግባኣካ፣ ከምዚ ሕጂ ኣብዚ ዝምድሮ ዘለኹ ስቕ ትብል ኢኻ፣ ልዕሊ ዓቐን ይኾነካ ኖ። ነቲ ህዝብኻ እኮ ኢኻ ተፅንዖ፣ ህዝብኻ እኮ ኢኻ ተንብቦ። ዋላ ዘይኣምነሉ ነይረ እንተዝኸውን ነዚ ታሪክ ህዝቢ ኤርትራ እኮ ኣደይስ እንታይ ትብል እኮ ክብል ኣለኒ። ትማል ትማሊ ኣብ ግንባር ሓልሓል ተሪፉ ምሕረተኣብ ወድኺ ዝበልዋ ኣደይስ ሕጂ ዲሞክራሲ የናዱ ኣለኹ ኢለስ መሓሪ ሓወይ ደኣ ክሽፍት እንድዩ ተሰዊኡ ክብላ? እዋእ፣ እንታይ ታሪኸ ካብቲ ናቱ ሰሪሐ ኸ? እታ ታሪኸይ ይፈልጣ እየ ኣነ። ኣብ ዓደይ ዲሞክራሲ ኣይረኸብኩን፣ እንዳተሓባእኹ ዶብ ሰጊረ፣ እንዳተሓባእኹ እስራኤል በፂሐስ፣ ካብዚ ህዝበይ ኦርጋናይዝ ገይረ፣ ታሪኹ ዓቂበ፣ ዲሞክራሲያዊ ስርዓት ንህዝቢ ንምድሓን ገዲፈስ ታሪኹ ኣብ ምብላል ክውዕል፣ በላሕቲ መሳርሒ ኢሎም ዝሰርሕዎ ቴክኖሎጂ መሳርሒ ገረ ናይ ብሓቂ ንዓና ነታ ሕቶኻ ኣይጎሰኽዋን። ንድሕሪት ዝመለሰና እንተሃልዩ ታሪኽ ህዝቢ ኤርትራ ክንብልል ኢልና መሳርዕና ምፅማዱ እዩ ንድሕሪት ክመልሰና ዝኽእል። ታሪኽካ ዓቂብካ ኢኻ ዝተረፉኻ ዋኒናት ትገብር። ንዑ ዳ ኣይትጋገዩ እየ ዝብል። ኣይትጋገዩ። ታሪኽና ታሪኽና እዩ፣ ዘኹርዕ ታሪኽ። ንዕኡ ዘኹርዕ ምዃኑ ርእስና ኣቕኒዕና ግን ነቲ ካብ ዓለም፣ ካብ ሕጊ ዓለም ኣገሊሉ ዘንብረና ዘሎ ብሓባር ኮይንና ክንገጥሞ፣ ታሪኽና ግን ታሪኽና እዩ እሞ ተሪርና ጨቢጥና ንሓዞ እየ ዝብል መሊሰልካ ክኸውን ትገብር። የቐንየለይ። ታንክ ዩ ክቡር ጋሻና። እድሪስ ባጎኒ ኣለኻ ዶ? እድሪስ ባጎኒ። እወ፣ ኣሎ። ጎ ኦን፣ ጎ ኦን። ኦኬ፣ ይስማዕ እንተልየ። ኦኬ፣ ሓደ ሓደ። ኣለኹ ዶ? ኣታኒካ ከይትኣቢ። ኦኬ፣ የቐንየልና ግርማይ፣ ብጣዕሚ ጽቡቕ ኣስተምህሮ ሂብካና። ኣነ ነቲ ምስጋና ናይ ዶክተር ይኹን ናይ ወዲ መሓሪ ኣይደግሞን እየ፣ ክሓልፎ እየ። ኣብዚ ከተልዕለልና ዝጸናሕካ ወይ ደለይቲ ፍትሒ እናመሰሉ ወይ ከዓኒ ደለይቲ ፍትሒ ኮይኖም ብዛዕባ ዝትብሎ ዘለኻ ታሪኽ ክሓቱ እንከለዉ ሓደ ዝለዓል ታሪኽ ኣሎ። ንሕና ሽፍታ ክንብል ከለና ንመሪሕ ግንባር ኢና ሽፍታ ንብሎ እምበር ነቲ ሰራዊት ኣይኮናን ሽፍታ ንብሎ ኢሎም ዝገልጹ ደለይቲ ፍትሒ ኣለዉ። ስለዚ እዚ እንታይ እዩ ትርጉሙ? ሓደ ሽፍታ መሪሕነት ዶ ንሓደ ሃገር ናጽነት የምጽእ ኢለ ኣነ ይሓስብ ማለት እዩ። ስለዚ ከምኡ ኢሎም ዝሓስቡ ኣለዉ። ክፈላልይዎ ከለዉ ወይ ክትሓቶም እንከለኻ፣ ንሕና ንታሪኽ ህዝቢ ኤርትራ ሽፍታ ኣይበልናዮን፣ ነቲ መሪሕነት ህዝባዊ ግንባር ኢና ሽፍታ እንብሎ እምበር ነቲ ተጋዳላይ ኣይኮናን ዝብሉ፣ እዚ እንታይ እዩ እዚ ጣቋ እዚ? ኣብዚኣ ርእይቶኻ ሓንቲ ክትብል፣ ካልኣይቲ ክሓትት እንተኽኢለ ኸኣ፣ እዚ ታሪኽና ምድምሳስ፣ እዚ ታሪኽና ምንሻው ዝበሃል ክተልዕሎ ክትምህረና ዝጸናሕካ፣ ኣብቲ ናይ ደለይቲ ፍትሒ ወይ ኣብቲ ንደሞክራሲ ኢልና ንቃለሶ ዘለዎ ጽልዋታት ስጋብ ክንደይ እዩ? ጽልዋታት ርኢኻሉ ዶ ኣለኻ ስጋብ ሕጂ? የቐንየለይ፣ ወዲአ ኣለኹ። ሕራይ፣ ጽቡቕ። ንሕጂ ኸኣ ክልተ ኣርእስቲ ገይሮም ዝርእይወን ሰባት ኣለዉ። ነቲ ሽፍታ ንብሎስ ነቲ መሪሕነት ናይቲ ሰውራ ዝነበረ እምበር፣ ነቲኦም ኣባላት ናይቲ ሰውራ ዝነበሩ፣ ነየናይ መሪሕነት፣ ነየናይ ውልቀ ሰብ፣ በየናይ መዐቀኒ እዩ ተራእዩ? እንተ ደኣ ኣነ ዝመርሖም ኣባላት እንተልዮምኒ፣ ነዚኦም ዝመርሖም ዘለኹ ሰራዊት፣ እዚኦም ናይ ብሓቂ ንናጽነት ዝሓልፉ ዘለዉ እዮም። እቲ ዝመርሖም ዘሎ ግርማይ ግን ሽፍታ እዩ ኢልካ ድኻ ትዕቅኖ? ናይ ብሓቂ ሕጂ ኣብ መርትዖ ገጽካ ምስ ኣቕረብካዮም ዝብልዎ ክኸውን ይኽእል እዩ። ምናልባት ስርዓታት ናብ ዲክታቶርነት እንዳተቐየሩ ምስ ከዱ ሕብሮም እንዳቐየሩ ሕብሮም እንዳቐየሩ ክኸዱ ይኽእሉ እዮም። ንሽፍትነት ኢሉ ወፊሩ ናጽነት ሒዙ ዝመጽእ ኣብ ታሪኽ ዓለም ዋላ ሓንቲ የለን። የለን፣ ኣይሰማዕናን፣ የለን። ብጭብጢ ክንረታታዕ ንኽእል። ኩለን ሰውራታት ናይ ዓለም እኳ ብፁፅ ኢንዲቴል ተዘይበልኩ፣ ተን ዝበዝሓ ሰውራታት ናይ ዓለም ዝበሃላ እውን ሳላ ምዕቡል ዓለም ንፈልጠን ብዓቕምና። ሽፍትነት ኢሉ ወፊሩ ቆልዑ ከድርርዎ ኢሎም ዝወፈሩ ነጋዶ ድዩ ወፋሮ መንዚዑ ንበይኑ ዝድረር እምበር ንህዝቢ ናጽነት ሒዝሉ ዝመጽእ መሪሕነት ይኹን ኣባል የለን። ፈላሊኻ ክትሪኦ ኣይትኽእልን ኢኻ። እዚ ሕጂ ዝኸይድ ዘሎ ኣብ ውሽጢ ዓድና ብውልቀ መለኽቲ ግን ናብ ሽፍትነት ገጹ ዝኸደ ስለ ዝኾነ ንዕኡ ክብልዎ ይኽእሉ እዮም። ንሰውራ ኤርትራ ብኸምዚ ክትገልጾ ግን ምናልባት ናብ ትርር ኢልካ ምስ ሓዝካዮም ናብ መርትዖ ገጾም ምስ ኣቕረብካዮም ዝገላበጡ እዩ እምበር ኣነ ነዚ ፈላልየ ኣየቐምጠን እየ። እቲ ሰውራ ካብ መሪሕነቱ ስጋብ ኣባላቱ ንናጽነት ኢሉ ዝወፈረ እዩ። ናጽነት ሰሪዑ ናይ ብሓቂ ማለት እዩ። በብምዕራፉ ግን ናብ ዲክታቶርነት ድሕሪ ናጽነት ተቐይሩ ዝገብሮ ዘሎ ፈሊኻ ከዓ ነዚ ክትሪኦ ትኽእል ኢኻ። ስለዚ ኣብቲ ናይ ሰውራ ስለ ዝሓተትካኒ ግን እቲ መሪሕነት ሽፍታ ተነይሩ ሽፍታ ኣባላት ነይሮሞ ማለት እዩ። ኣብዚ ከዓ ኣይንሰማማዕን፣ ሽፍታ ናጽነት ኣይቃለስን እዩ። እቲ ትርጉም ናይ ሽፍታ ድዩ ዘይፈለጥናዮ ዘለና? ሕጂ ሽፍታ ኢሎም ነቲ ሰውራ ናጽነት ዘምጽእ ሽፍታ ከይገብርዎ ኣይኮነን ስግኣት ዘለኒ። ንምንታይ ከ ብኸምኡ ይግለጽ? ዋጋ ዝኸፈለ፣ ህይወት ዝኸፈለ፣ ዋላ ሓንቲ ረሃጽ ትኹን ዋላ ሓንቲ ረሃጽ ምእንቲ እቲ ሃገር ኢልካ ጥብ ዘየበልካ ኣብ ጉዳይካ እንዳወዓልካ ናይ ምሸት ፓልቶክ ከፊትካ ሽፍታ እዩ ትብል ዘለኻ እንታይ ዕላማኻ፣ እንታይ ተልእኾ እዩ ወይ እንታይ ኣታዊ እዩ ዘለካ? ከምኡ ዓይነት ዝብሉ ሰባት ብዙሓት ስለ ዝረኣኻ እሞ ሳብስክራይብ ስለ ዝደለኻ ድኻ ኣታዊ ድዩ ዘለካ? ወይ ከፊሎም ዝልእኹኻ ንታሪኽ ህዝቢ ኤርትራ ዝብልል ክትብልል ብተልእኾ ዝመጻኻ ድኻ? ናይ ብሓቂ ደላይ ፍትሒ ኾንካ ድኻ? ብስነ ሓሳብ ድኻ ነቲ ሰብ ትረትዖ ድኻ? ሽፍታስ ናጽነት የምጽእ ኢልካ ድኻ መርትዖ ኣምጺእካ ድኻ ትረጋግጽ ዘለኻ? ሽፍታ ዝመርሖ ሰውራ ናጽነት የምጽእ ድኻ ትብል ዘለኻ? ሕጂ እዚ ኣነ ካብ መሰረቱ ከምቲ ክንብሎ ዘምሰና ካብ ዝንቡዕነት ኣተሓሳስባ እዩ። ኣነ ኢለ እውን ዓንተበይ ከም ቀዳሞት ጸላእተይ እንተዘየቐመጥክዎም ነቲ ስርዓት ንቃወሞ ኢና እብሉ ኣለዉ፣ ኣቃውማኹም ነዕርዩ ዝብል ማዕዳ እየ ኩሉ ግዜ ዝህብ። ነቲ ደንበ ፍትሒ ከዓ እዚ ዝጸልዎ እዩ። ኣቐዲመ እውን ገሊጸ እየ። ኣዝዩ ዝጸልወካ ዋላ ናብ ደንበ ፍትሒ ብሰንኪ እዛ ቃል እዚኣ ነቲ ደንበ ፍትሒ ነቲ ጥዑይ ምዕሩይ ኣተሓሳስባ ዘለዎ፣ ኣነ ኣባል ደንበ ፍትሒ ኣቐዲመ ገሊጸ፣ ኣቲኻ ተነርካ ኣቐዲምካ ከም ኣተሓሳስባ ዘለዎም ከዓ ምስኦም ይቃለስ ኣነ ማለት እዩ። ታሪኽ ናይ ህዝቢ ኤርትራ ታሪኾም ምዃኖም ዝኣምኑ ከዓ መቓልስተይ ንዓይ ከምኡ ምዃንና ኣይፈልጡናን። እቲ ተዋጋኢ ዘረባ ታሪኾም ዝተሰወአ ኣቦኦም ዝተሰወአ ተዲኦም ዝፀርፍ ደንበ ፍትሒ ብምሉእ ከምኡ ኮይኑ ይስምዖ። ነቲ ሰብ ከዓ ከምዘይቃለስ ንዲሞክራሲያዊ ስርዓት ንምትካል እጃሙ ከምዘየበርክት ገይሩ ንደንበ ፍትሒ ከም ሓደ በላሊ ታሪኽ ከም ሓደ ተዋጋኢ ገይሩ ከርእዮ ክኢሉ እዩ። እዚ ግን እቲ ደንበ ፍትሒ ኩሉ ከምኡ ኣይኮነን። እቲ ዝንቡዕ ኣረኣእያ ዘለዎ እዩ ነቲ ምስቲ ታሪኽ ክዋጋእ ዝውዕል ዘሎ ኢለ መልእኽተይ ዘመሓላልፍ። ከምቲ ቀዲመ ዝብሎ ዝፀናሕኹ ንዓኻ እውን መሊሰልካ ክኸውን ተስፋ እገብር። ኦኬ፣ የቐንየልና ክቡር ጋሻና። ዜብራ ኣለኻ ዶ? ዜብራ፣ ዜብራ ኣለኻ እንተኾንካ? ዜብራ። መርሓባ፣ ኣለኹ። ኣለኹ ዶ? ስማዕ ኣለኹ ዶ? ኦኬ። ሰላም ዝኸበርካ ጋሻ። ኣነ ኣይጸናሕኩን ሃግሓሽ፣ ሕጂ ኣትየ። ግን ካብዚ ባና ኣብ ዘንበብክዎ፣ ማለት ደላይ ፍትሒ ሲ ተራኺ ማለት ደምሳሲ ታሪኽ ድዩ ወላስ ናይ ብሓቂ ፍትሒ? ኦኬ፣ ሕጂ ክሓታ ደልየ ዘለኹ ብምንታይ ክጅምር እየ መስለካ? ግራት ሕማቕ ሲ ዳንዴር ተብቁል። ዋና እንተ እንድሕር ሓሚቕዋ ሓንቲ ግራት ዳንዴር እያ ተብቁል። ዳንዴር ከዓ ናይ ይብላዕ ይስተ እዩ። ሕጂ ኣብዚኣ ክሓታ ደልየ ዘለኹ ክልተ ሕቶ እየን። እዚ ሕጂ ዘሎ ሰውራ ኢልካ ማለት ወናኒ ሰውራ፣ ጀማሪ ሰውራ እሱ ድዩ? ሰውራዊ መን እዩ? እታ ካልኣይቲ ሕቶ፣ ኣነ ደላይ ፍትሒ እየ ካብ በልካ ንስኻ፣ ፍትሒ ኸ ንመን እያ ተጠቓልል? ምናልባት ሓሳብካ ብምግላፅ እንድሕር ኮይኑ፣ እዚኦም ንታሪክ የናሽዉ ኣለዉ፣ ታሪክ ይድምስሱ ኣለዉ፣ ወይ ሰውራ ህዝቢ ኤርትራ ሽፍታ እዩ ነይሩ ዝብሉ ዘለዉ ደላይ ፍትሒ እየ፣ ሓሳቦም እዩ። ዝኾነ ሰብ ሓሳቡ ክገልፅ እዩ ኢልና እንድሕሪ ነፍቅድ ኮና፣ ከምኡ እንተበሉስ እንታይ ፀገም ኣለዎ ኢሎም ይተርፉ ኣለዉ እምበር ነቲ ክውንነት ክደምስስዎ ይኽእሉ ድዮም? ስለዚ እቲኣ ፍትሒ ትብል ዲቪዛ እንድሕሪ መሊስካ፣ ርእይቶኻ እዩ ግን ኣይቅበለካን እየ ኢልካ ስቕ ኢልካ ክትሓልፎ እዩ ዝግባእ። ስለምንታይ እዩ ከጨንቐና፣ ማዕረ ከምዚ ዘጨንቐና እየ ዝብል። የቐንየለይ፣ ነዘን ክልተ ሕቶ ክትምልሰለይ። ኦኬ፣ ምናልባት ሒዘካ እንተልየ ኣብተን ሕቶታት፣ እቲ ሰውራ ንብሎ መን እዩ? እያ እታ ሓንቲ ሕቶ። ኣብ መስመር ተሊኻ ከም ሒዘካ ተልየ፣ ሰውራ መን እዩ? ነቲ ሰውራ መን ኢልና ክንገልፆ እንተኮይና፣ እቲ ሰውራ እቲ ህዝቢ፣ ካብቲ ህዝቢ ዝወፀ እዩ ነቲ ሰውራ መስሪትዎ። እቲ ሰውራ ከዓ ናይቲ ህዝቢ እዩ። ስለዚ ነቲ ሰውራ ካብ ህዝቢ ነፃፂልካ ክትሪኦ እንተ ደኣ ክኢልካ፣ ናብቲ ናቶም ሓሳብ ገፅና ንኸይድ ኣለና ማለት እዩ። እዚ ሰውራ እዚ ህዝቢ መስሪትዎ፣ ህዝቢ እንዳሓብሓቦ፣ ስጋብ መወዳእታ ኢድ ህዝቢ እንዳተሓወሶ፣ ስጋብ ምስዓር ፀላእትና ዝበፅሐ፣ እዚ እቲ ሰውራ፣ እቲ ምዕራፍ ከዓ ድሕሪ ናፅነት የብቅዕ ሰውራ ምባል ማለት እዩ። ብእግሮም ዳ ቀፂሎም እቶም ኣብ ዓድና ዘለዉ እምበር፣ ነቲ ሰውራስ ከም ዘላቶ ከይትንክፉልና፣ ሰውራ ኢና ንቕፅል፣ መንግስቲ ንተክልን ስለ ዝበሉና፣ እቲ ሕጂ ዝመፅእ ዘሎ ሓርጎፅጎፅ። ፍትሒ ንመን እያ ተጠቓልል እንተኾይኑ፣ ሰብኣዊ ፍትሒ፣ ሃገራዊ ፍትሒ፣ ንኹሉ እዩ ፍትሒ። ንሰብን ነቲ ኣብ ሃገር ዝነብር ብምሉኡ ፍትሒ፣ ብዓይኒ ፍትሒ እንተሪኢኻዮ። ዋላ ነቲ መሬት እኳ፣ ነቲ መሬት ፍግረ መሬት ከይግበረልካ ኢልካ ክትሕልዎ፣ ፍትሒ ክትሕልወሉ ክትክእል ኣለካ። ኣግራብ ከይበርስ ፍትሒ ክሕሎ ክኽእል ኣለዎ። ካብቲ ሰብ እሞ ንግደፎ፣ እቲ ናይ ሰብ መሰል ዝሕሎ፣ እንስሳታት መሰሎም ክሕለዉ ክኽእሉ ኣለዎም። ቀትሪ ከም ቀትሪ ክትሕሎ ኣለዋ፣ ለይቲ እውን ከም ለይቲ ክትሕሎ ኣለዋ። ብምሉኡ ብዙሕ ትንተናታት ክትኣቱ ትኽእል ኢኻ። ኣብ ካልእ ዝርዝራት ከይኣተኹ ግን ፍትሒ ንኹሉ ፍጡር ዝግብኦ፣ ብሕጊ ክትሕሎ ዝግብኣ፣ ንኹሉ ኣመዓራርያ ትኸይድ፣ ሓደ ጽሩይ ነገር፣ ዘይሓንቕ ዘይስርንቕ እዩ። ዘይሓዝኩኻ ተኾይነ ግን ኤገይን ክምለሳ ሕቶኻ እውን ፍቓደኛ ሓዊሰያ ተኾይነ የቐንየለይ። ኦኬ፣ ታንክ ዩ። ኣይ ቲንክ ተዘይተጋግየ ባድመ ኢኻ ዘለኻ ብሪጋ። ሴብራ ዘይተመለሰ ገለ ተሎ ደጊምካ ሪጋ ክትሕዝ ትኽእል ኢኻ። ጎን ባድመ። ታንክ ዩ፣ ታንክ ዩ ኣድሚን፣ ብዙሕ ኣመስግን። ክቡር ሓውና ጋሻ ከዓ ናይ ብሓቂ ነመስግን ብትዕግስቲ ትምልሰልና ዘለኻ። እቲ ናተይ ኣበሃህላ እንታይ እዩ? ብዛዕባ ሽፍታ እንተ ክንዛረብ ኮይና፣ ሽፍታ ፖለቲካ ኣይፈልጥን እዩ፣ ኣብ ፖለቲካ የሎን፣ ደንቆሮ እዩ፣ ሰራቂ እዩ። ደቂ ኣንስትዮ ምዕማፅ ወይ ድማ ዋሕዲ ገንዘብ ምስራቅ፣ ለይቲ ፀልሚትካ ገፅ ሓቢእካ ዝኸይድ ነገር እዩ። ንሽፍታ ዝምልከት ነገር ኣብ ኤርትራ ኣብ ፖለቲካ የለን እዩ። ምናልባት ንህዝቢ ዘይሰምዕ መንግስቲ ዲክታቶር ክለ ክዛረብ ትኽእል ኢኻ፣ ሓቂ ከዓ ይሱ። እዚ ዘይጓነፈና ንዑ ንምግጣም ናብኡ ንምምፃእ ናይ ህዝብና ፃዕሪ እዩ። ምክንያቱ ስልጣኑ ህዝቡ ክቆፃፀር ኣለዎ። ሽፍትነት ዝበሃል ነገር እቶም ዝዛረብዎ ዘለዉ ገበን ዝገበሩ ሰባት ዘይኮይኖም፣ ምክንያቱ ዘይብሉ ንህዝብና ሞራል ምውዳቕ ዝተኻየደ ነገር እንዲ ሸፋቱ ናይ ሸፋቱ እዩ ዝበሃል ነገር ጠምዮም ዶ እንታይ ወፂኦም ገድሊ ዋላ ሓንቲ ገድሊ ኤርትራ ህዝባዊ ግንባር እሱ ክጠፍእ ተኮይኑ ሓሳባቱ ክጠፍእ ሰዓብቱ ክጠፍኡ ከምዚ ኢልካ ምዝራብ ዘይከይድ ነገር እዩ። ዕዉት ኣይኮነን፣ ኣይዕወትን ከዓ እዩ፣ ዘይበፅሕ ነገር እዩ። ኢትዮጵያ ሓሲበ እሞ ደርጊ ሓሲቡ ካልእ ሓሲቡ ከይድኒ። ኣነ ግን እንታይ ክብል ደልየ ኣብዚ ሕጂ ንክቡር ሓው ክሓተካ ዝኽእል ኣብዚ ሕጂ ዘሎ ናይዚ መድረክ ዘለና ነገራት ኣሎ። ኣብ መንጎ ኤርትራን ኢትዮጵያን ለውጢ መፂኡ ኣሎ። እዚ ነገር እዚ ኣብ ህዝቢ ኢትዮጵያ ዘዛርብ ኣብ ኤርትራ እውን ዘዛርብ ኣሎ። ንኤርትራ ሲ እንታይ ሓደጋ ኣምፂኡላ እዚ ናይ ሕጂ ለውጢ? እዚ ሕጂ ወያነ ዝውስኖ ዝነበረ ልዕልና ወሪዱ ናይ ወያነ ኢድ ሓፂሩ ኤርትራ ካብ እገዳ ክትድሕን ምስ ጎረባብቲ ሃገራት ብፍላይ ምስ ሶማል ምስ ጅቡቲ ክትዕረቕ ምስ ኣሜሪካ ናይ ኣሜሪካ ዲፕሎማት ክመፁ እንታይ ትሪኦ? ምክንያቱ ወልክዕ ኣብቲ መሰል ዲሞክራሲ ኣብ ሃገርና ስርዓት ክትከል እሱራት ክወፁ ብሕጊ ክንከይድ ዘለና መሰል ናትና ኢንተርናል ቃልሲ እዩ። ንህዝብና ንኩሉ ዝምልከት እዩ። ግን ከም ሃገር ከም ህዝቢ ከመይ ምተንከፍካዮ ማለት ሲ ኣብ ሓደጋ ወዲቓ ከፊእዎ ኣሎ፣ ሽግር መፂኡ ኣሎ፣ ናብ ደንጎንደር ሓዲማ ወይ ከምታት ዓሰብ ተሸጣ ከምታት ክትብል ትኽእል ዋላስ ዲፕሎማት ናይ ኤርትራ ተመሓይሹ ኣሎ፣ ናይ ኢትዮጵያ ዝነበረ ሓደጋ እቲ ፍረት ዝበሃል ኣብ ልዕሊ ኤርትራ ወታደራውን ወራርን ድሒኑ ኣሎ። ፀላእቲ ኤርትራ ሓሚቖም ኣለዉ። ብኸመይ ምትንከፍካዮ ክብል ትኽእል? ወዲ ሓወይ እሞ ቀዳምነት ነዚ ኩሉ ክትሓቶ ዝፀናሕካ መብዛሕትኡ ዝተንከፎ ኣርእስቲ ኣይኮነን ጋሻና። ንጋሻና ክገድፈሉ እየ ግን ባዕሉ ክስታይ ክገብር እቲ ዝነበረ ኣርእስቲ ጋሻና ሒዝዎ ዝመፀ ብጣዕሚ ኣግፊሕካዮ ኢኻ ፀኒሕካ። I don't know ኣነ መን ተኸታቲሉካ ስፔሲፊክሊ እንታይ እታ ሕቶኻ ከማን ንጋሻ ክገድፈሉ እየ ግን ሕቶኻ ኣነ እውን ክፀምቋ ኣይከኣልኩን። እንታይ ኢኻ ክትሓትት ደሊኻ? ካልእ ግዜ በጃ ኣብ ዝተኻእለ ነተን ሕቶታትካ ዋላ ብፅሑፍ መልክዕ ቀሪብካየን እሞ ፅናሕ ሽዑ ነተን ሕቶ ከተንብበን መታን። ጋሻና ንዓኻ ተረዲእዎ። I hope ከም ንዑ ጥዕሞ ገይሩ ነቲ ኣቕሪብካዮ ዘለኻ ክትመፅእ ክቦ ንዑ ክገድፈሉ እየ ጋሻና። ኦኬ፣ ብዝኾነ ናብ እዚ ሕጂ ዘሎ ስታይ መሊስና ዘሎ ፀገም የለን። ካብ ሓተቶ ኣነ ኣሕፅር ኣቢለ በታ ዝተረደአትኒ ፀሚቐ ክስታይ ገብራ ክፍትን እየ፣ ክምልሳ ክፍትን እየ። እዚ ኣብ መንጎ ኤርትራን ኢትዮጵያን ዝኸይድ ዘሎ ኢልና ክንሪኦ ከለና ኣነ ብናተይ ሓንቲ ፍታሕ ቀዳመይቲ ዘሐጎሰትካ እንታይ ኣላ እንተተባሂለ ክምልሳ ዝኽእል ሰጋእ ከይበልኩ እቲ ኣብ ዓድኻ ፍትሕን ዲሞክራስን ስኢንካ ክትሃድም ከለኻ ኣብቲ ዶብ ትቕተሎ ካብዚ ከማን ህዝብና ድሒኑ ኣሎ ብዝወሓደ ማለት እዩ። ኣብ መንጎ ህዝብታት ናይ ቀረባ ጉርብትና ዘለዎ ናይ ቀረባ ምቅርራብ ዘለዎ ህዝቢ ክተሓላለፍ ክትሪኦ ከለኻ ጓሎም 20 ዓመት ዝኸውን ዘይረኣዩ ኣዲኦም ዘይረኣዩ ኣቦኦም ዘይረኣዩ ህዝቢ ክተሓዋወስ ክትሪኦ ከለኻ እዚ ከም ሓደ መኽሰብ ክትወስዶ ትኽእል ኢኻ። ንህዝቢ ኤርትራ ዘይበርሃሉ ዘይተቐልዐ ብሓደ ዲክታቶራዊ ስርዓት ሸፍኖ ሸፍኖ እንዳበልካ ዝኸይድ ዘሎ ሰላም ነባሪ ሰላም ከምፅእ ኢለ ግን ኣነ ኣይኣምንን እየ። ዘእምነካ ጉዳይ እውን የብሉን። ምክንያቱ ብመሰረቱ ንንቑፅ መሬት ናይ ኤርትራ ጥራይ ኣይኮኑን ዝደልዩ ነይሮም ፀላእትና ኩሎም እቲ ምቹእ ወደባትን ቀይሕ ባሕርናን እዮም ዝደልዩ ነይሮም። ንዑ ንኢትዮጵያ ክንህባ እንተ ደኣ ክኢልና ዲፕሎማሲ ፀላእትና ክገብሩ ከም ዝኽእሉ ፍሉጥ እዩ። ምክንያቱ እቲ ዝደልይዎ ብኢደ ዙር ብዲክታቶር ይረኽብዎ ስለ ዘለዉ ምናልባት ካብ ኣርእስቲ ስለ ዝወፃና ግን ካብኡ ኣንዊሓ ክገልፃ ኣይመረፅኩን። እዚ በዚ ሕፅር ኣቢለ ክገልፆ ዝኽእል። የቐንየለይ። ኦኬ፣ የቐንየልና ክቡር ጋሻና። ሻምኪቶ፣ ናትካ እያ ሪጋ እንተዘይተጋገ። ሻምኪቶ፣ ሻምኪቶ ኣለኻ? ኪቶ፣ ሻምኪቶ፣ ሻምኪቶ ስጋብ ዝመጽእ ኦኬ፣ መጺኻ ኣላ። ስማዕ ዶ ሓይሊ መንእሰይ? ሓይሊ መንእሰይ። ኦኬ፣ ጽቡቕ። ኦኬ፣ ኣነሲ እንታይ እየ ክሓትት ደልየ? ብቐዳምነት ሽፍታ ምባል፣ ጸላኢና ቀደም ወይ ገዛኢና። ይቕሬታ፣ ትሰምዓ እንተሊኻ ድምፅኻ ሰምዓካ ኣለኹም። ትሒቱ ኣሎ ድምፂ፣ ይቕሬታ። ኦኬ፣ ጽናሕ በል፣ ጽናሕ በል። ሕጂ ትሰምዓኒ ዘለኻ እስኪ? እስኪ ተዛረብ ሕጂ። ሕጂ ኸ? ሕጂ፣ ኦኬ፣ ኦኬ። ኦኬ፣ ጎ ኦን። ኦኬ፣ ኦኬ። ኣነስ እንታይ እየ ክሓትት ደልየ? እታ ሽፍታ ምባል ኩሉ ህዝቢ ኤርትራ ኣይቀበላን እዩ። ስለምንታይ፣ ንሰውራ ሽፍታ ክትብል ከለኻ፣ እስኻ ኤርትራዊ ኣይኮንካን እዩ ዘስምዕ። ብናተይ እንታይ ሽሙ፣ እስኻ ኢትዮጵያዊ ኢኻ፣ ኤርትራዊ ኣይኮንካን እዩ ማለት እዩ። ግን ነዚ ስርዓት እዚ ዘሎ ሽፍታ እንተበልናዮ ከመይ እያ እዚኣ? ከመይ ትስማዕ? ሕጂ፣ ቅድም ኣቢሉ እዚ ባድመ ዝበሃል፣ እቲ እንታይ ሽሙ እኳ ህግደፍ እዩ ዝመስል፣ ግን ሽፍታስ ሓደ ደንቆሮ እዩ፣ ሽፍታ ሓደ ቃሊ እዩ፣ ሽፍታ ከምዚ እዩ፣ ከምዚ እዩ። ንሓደ መራሒ ንሰውራ መሪሑ ዝመጸ ወይ ከኣ ናጽነት ዘምጸስ ሽፍታ ኣይንብሎን ኢና ኢሉ። ሓንሳእ ክቡራት ኣሕዋት፣ ኮምፒውተር ኣውፂኣቶ ኣሎ ጋሻ ተዘይተጋገ። እስከ ስማዕ ኣለኹ ዶ? ኮምፒውተር ኣውፂኣቶ ኣላ። ስማዕ ኣለኹ ኣልፍ። እስከ ሰምዑኒ ተለኹም ኣሕዋት። ኣውፂኣቶ ኣላ ኮምፒውተር ተዘይተጋገ። እወ፣ ሓንሳእ እሞ ንፀምሞ ስጋብ ዝምለስ ሓውና። ሓንሳእ እስከ ክርኤ ታሕቲ እንድሕር መፂኣ። እስከ ኣበይ ኣሎ? ሓንሳእ፣ I think፣ ኣንጢራቶ እያ። ከምቲ ንኹልና ተንጥረና ኣላ ኮምፒውተር ተውፅኣና ዘእትወና። እንፅሞም ኢና ጋሻና ክመፅእ። እወ፣ ማይክ ከነጥዕመካ ኢና። ኣልፍ ሓዛ እሞ ጋሻ ክሳብ ዝመፅእ። ጋሻ ክሳብ ዝመፅእ ኣልፍ ማይክ ክትሕዛ ትኽእል ኢኻ። ኦኬ፣ ሸንኪቶ፣ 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 እንታይ ኮይኑ ዝወድቕ ዘሎ? መርሓባ እግላ። ከመይ ኣለኻ ክቡር ሰብ እግላ? ሸንኪቶ ማይክ ወዲቓቶ ሓይሊ መንእሰይ። ጋሻና፣ ናተይ ሕቶስ ቁሩብ ትንክፍ ትንክፍ ኣቢልዋ ሸንኪቶ። እዚ ስርዓት እዚ ዘካይዶ ዘሎ ኣብ ህዝቢ ኤርትራ ብኸመይ ኢና ክንብሎ? ሽፍታ ዲና ክንብሎ? ማፍያ ዲና ክንብሎ? ክቡር ሓወይ፣ ኣብኡ ከይከውን እታ ሽፍትነት መፂኣ፣ ዳሕራይ እዮም ደኣ እምበር፣ ንኹሉ ተጋዳላይ ሽፍታ እዩ ተጋዳላይ ዝብል ውድብ መፂ ማለት እዩ። ግን እታ ቀንዲ ዝነበረት፣ ነቲ ስርዓት ዘካይዶ ዝነበረስ ብኸመይ ኢና ክንግምቶ ነቲ ስርዓት እዚ? እቲ ስቅያት ዘካይዶ ዘሎ ኣብ ህዝቡ፣ ህዝቡ ዝወፅእ ዘሎ ካብቲ ሃገር ማለት እዩ ገዲፍዎ። ሽፍትነት ዲና ማፍያ ዲና ክንብሎ ብኸመይ ትሪኦ ክቡር ሓወይ? ነቲ ስርዓት ተጋዳላይ ከይኮንኩስ ነቲ ስርዓት ዘሎ ሕጂ ኣብ ኤርትራ ማለት እዩ። ቁሩብ ሸንኪቶ ትንክፍ ትንክፍ ኣቢልዋ ነይሩ እታ ናተይ ሕቶ፣ ግን ማይክ ስለ ዘቋረፀቶ ዕድል ሂቡኒ ማለት እዩ። እታ ሕቶ ክሓታ ማይክ ንዓኻ ጋሻና ክቡር ሓወይ። ኦኬ፣ ሓራይ። ሕጂ እቲያ ሽፍታ ንሰውራ ኣይትብሎን ኢኻ። ንመን እያ ትግባእ እታ ሽፍታ ትብል ቃል ኢልና ነታ ቃል፣ ኣነ ሕጂ ነታ ቃል እቲ ስርዓት ሽፍታ ከይበሃሎ ኢለ ኣይኮንኩን ዝማጎት ዘለኹ። እቲ ሽፍታ እውን ከም ቃል እውን ቃል ብቃል ኣብታ ቃል ትግርኛ እንተ ኣቲኻ ሽፍታስ ንመን ኢና ንጥቀመላ፣ ንመን ኢና ንብላ? ንሓደ ሕጊ ዝኸልኣካ፣ ኣብ ዓድኻ ብዲክታተርነት ዝመርሓካ፣ ካብ ሕጊ ጸቒጡ ነቲ ስርዓት ገቢቱ ዝሓዘ ንህዝቢ ዝጨፍለቐ ድያ ትግባእ? ከምኡ ድያ ብትግርኛስ ከምኡ ዲኻ ክትብሎ ዝግባኣካ ክትብል ትኽእል ኢኻ። ከም ሓቂ ግን ኣነ ኣቐዲመ እውን ኢለ ነረ፣ ኣነ ኣብዚ ኣብ ዓድና ዘሎ ካብ ሕጊ ይኹን ካብ ሕጊ ኣቦዋትና ኣልዩ ዘንብረና ዘሎ ሽፍታ እንተበልካዮ ብዙሕ ዝማጎተካ ሰብ ኣይትረክብን ኢኻ። ምክንያቱ ተዓማፂ እዩ፣ ስርዓት እዚ ከዓ ዕምፅ ኣሎ። ኣብዚ ኣነ ብዙሕ ብሽፍታ ክግለፅ ይኽእል፣ ዓማፂ ክበሃል ይከኣል፣ ንቡር ዝኸልእ ክትብሎ ትኽእል ኢኻ፣ ረጋፂ ክትብሎ ትኽእል ኢኻ። ኩሉ ዝኸልከለና ጉጅለ ስጋብ ዝኾነ። እቲኣ ናተይ ከም ደላይ ፍትሒ ኢልካ ንነብስኻ እንዳጠመቅካ ናብ ሰውራን ታሪኽን ህዝቢ ኤርትራ ናብ ምፅላምን ዘመተን ዝኣቱ እያ ተቃውሞይ። ምናልባት ነዚ ጉጅለ ኣብ ኤርትራ ዘሎ ግን ኣነ ብብዙሕ መንገዲ ክገልፆ ይኽእል እየ፣ ሽፍታ እውን ክንእሶ ይኽእል እዩ። ኦኬ፣ ሻምኪቶ መፂኻ ኣለኻ። ኦኬ። ሓይሊ መንእሰይ ክወርድ ዝፅል። ሻምኪቶ ኣለኻ። ሻምኪቶ ኣብፃ ተፀ ኦኬ፣ እታ ሕቶ እኳ መሊሱ። ካልኣይቲ ሕቶ፣ ነዚ ስርዓት እዚ ኸ ብኸመይ ይእለ? ብጎነፅ ንኽእለስ ትግፍ ዶ? ነዚኣ ከዓ ቁሩብ ኣብርህ እንተበልካ ፅቡቕ ነይሩ። ስማዕ ነይረ እንተኾይነ ማለት እዩ። ኦሬዲ ድዩ ክምልሳ? ተቆሪፃቶ ድያ ዋላ እሳ እታ ሕቶ? ይቕሬታ። ወዲኡ መስለኒ ሕቶ። ናትካ ፅቡቕ ስማዕ ኣሎ፣ ባው ከለካ ድገመለይ። ኣብ መወዳእታ ተቆሪፃቶ እያ ባይ። ኣነ ሻምኪቶ ማይኩ ትረቦ ታሕቲ እንድያ ነይራ። ሻምኪቶ እስከ ካልኣይ ግዜ ዕድል ክንበካ እሞ ዓው ኣብላ ማይክ። ሕፅር ኣቢልካ ነይራ፣ ግን እታ ናይ መጠረሽታ የብልን ትምዕ። ሻምኪቶ፣ ኦኬ። እስከ ወስኸላ፣ ትሒታ ኣላ፣ ትሒታ ኣላ፣ ወስኸላ። ኣነ ክወርድ እየ እሞ፣ ግን ትሒታ ኣላ፣ ወስኸላ ኢኻ። ኦኬ፣ ኦኬ። ሕጂ ፅቡቕ ስማዕ ዘለኹ? ስማዕ ኣለኹ፣ ስማዕ ኣለኹ ዶ? እወ፣ እወ፣ እወ ትብለኒ ኣለኻ ኣሊፍ። ኦኬ፣ ፅቡቕ። ኣነሲ እታ ሕቶይ፣ እታ ቀዳመይቲ መሊስዋ እዩ። እዚ መንሽሙ ፅቡቕ ገይሩ ኣነፂሩልካ እዩ። እታ ካልኣይቲ ግን እዚ ስርዓት እዚ ብኸመይ እዩ ዝእለ? ነዚ ስርዓት እዚ ብኸመይ እዩ ዝእለ? ብጎነፅ ድዩ ክእለ ይከኣል ወይስ በዚ ዝግበር ዘሎ ጎስጓስን ኣገባብ ኣቀላልሳ ዘሎ ሕጅን ክእለ ይኽእል? ብኸመይ ክእለ ይኽእል እዚ ስርዓት እዚ? ስማዕ ነይረ እንተኾይነ እስከ ሓደ ሓደ ሰምዓን ነርካ እንተኾንካ ወዲአ ኣለኹ። ስማዕ ነርካ፣ ፅቡቅ ስማዕ ነርካ። ኦኬ፣ ጋሻና እስከ ክንወ እወ፣ ሰሚዐዮ ኣለኹ። ሰሚዐዮ፣ ይስማዕ ተልየ ሰሚዐዮ ኣነ። ኦኬ፣ እዚ ስርዓት ብኸመይ ክንኣልዮ ንኽእል? ንፅርቲ ሕቶ እያ። መጀመርያ ንሕና ፍልልያትና እንተፅቢብና እዩ እቲ ቀንዲ ቅልጡፍ ለውጢ ከነምፅእ ንኽእል ኢለ ይኣምን። ፍልልያትና ኣብዚ ክንገልፆ ዝፀናሕናን ካልእን እዚኣ ውድበይ ከምዚኣ እባ ዝብል ኣብ ፀበብቲ ፍልልያት ክንነብር እንተኽኢልና ከምዚ ዘለናዮ ኣብ ስደትን ኣብ ከርተትን ምጥፋእና ኣይተርፍን እዩ። ብጎነፅ ዲና ክንኣልዮ ንኽእል፣ ብካልእ ሜላ ኣሎ እዩ ዝዓይነቱ ተስሚዓ እውን። ብኩሉ መዳይ ክትገጥሞ ትኽእል ኢኻ ነቲ ስርዓት። ንሕና ነቲ ሕብረተሰብ ኣብ ውሽጢ ዘሎን ኣብ ደገ ዘሎን ክንውድቦ እዩ ዘለና። መንእሰይ ናይ ሓይሊ ለውጢ እንተኢልና ሓደ ዓይነት ድምፂ ክመፅእ ኣለዎ ካብ ፀበብቲ ኣረኣእያታት ርሒቑ። ህዝብኻ ወዲብካ ብህዝባዊ ናዕቢ ክትኣልዮ ትኽእል ኢኻ። ብስርሒታዊ መልክዕ ንህዝቢ ብዘይልክም፣ ናይ ህዝቢ ንብረትን ትካልን ብዘይልክም እውን ክእለየሉ ዝኽእል ሜላታት ክትፈጥር ትኽእል ኢኻ። እቲ ቀዳምነት ነዚ ክትገብር ክትገብሮ ዘለካ ግን ነብሰ ምድላዋትን ፀበብቲ ዝበሃሉ ናይ ፍልልያት ምትዕርራያትን እዩ ክግበር ክኽእል ዘለዎ። ነዚ ፍልልያት እዚ ከይኣለኻ ህዝብኻ ኦርጋናይዝ ከይገበርካ ነዚ ጨፍሊቑ ሒዙ ዘሎ ስርዓት ክትኣልዮ ኣፀጋሚ እዩ። እቲ ናትና ፍልልይ ከንብሮ ክኢሉ ዘሎ እምበር ስጋብ ሕጂ ክፀንሕ ዝግብኦ ጉጅለ እውን ኣይኮነን። ከም ተግባሩን ከምቲ እቲ ህዝቢ እቲ በደል ዒቕ ኢልዎ ዘሎን ብኩሉ መዳይ ገጢሙ ከልግሶ እዩ ዝግባእ። ኣነ ኸዓ ከም እሙንተይ ብኩሉ መዳይ ኢኻ ክትገጥሞ ትኽእል ነዚ ስርዓት እዚ። ብህዝባዊ ናዕቢ ክትኣልየሉ ትኽእል ሜላ ክትወስድ ትኽእል ኢኻ። ብጎነፃዊ መንገዲ ክትኣልየሉ ትኽእል ሜላ እውን ክትወስድ ትኽእል ኢኻ። ንኣብነት ኣነ እቲ ዕረ እንዳጠዓሞ ቁርምርም እንዳበለ ዝነብር ዘሎ ኣብ ኤርትራ ዘሎ ሰራዊት እውን ብረት ከቕንዓልካ ኣይትፅበዮን ኢኻ። እቲ ክትቃወሞ ክትኣልዮን ዝግባኣካ መሓውራት ኣለሊኻ ምጉዓዝ ጥራይ እዩ ነዚ ስርዓት እዚ ከልግሶ ዝኽእል ይብል። መሊሰልካ ክኸውን ተስፋ እገብር። ኦኬ፣ ይስማዕ እንተልየ ሓደ ሓደ እስከ በሉና፣ ሓተ ሓተ ወዲ ዓሊ ገለ በሉና እሞ ሎመዓልቲ ፅቡቕ ዕድል ኢና ረኺብና፣ ሰብ ውሒዱ ኣሎ። እታ ኣርእስቲ ከባድ እንድያ ናይ ሎመዓልቲ መስለኒ። ሓተ ሓተ ኣነሲ የቐንየልና እንደገና። እዚ ሕጂ